يتقنا هم بنقل ودينة دبنور كجن انكو جيبي الأخن انكو فرحة انكو عن كيلي قبرت وسنلي وعن كيلي قبرت وسنلي هنينا قعرت كورت الخان سقصو أرستو قبريل كنت ربو قريب من مقلتو قبليل دينوانتنو ونالي لهم فريل مين أقلم الدلنا دحنيس نوكي إن أنت راح قريل تكونك مقبل كورت الخان سقصو أرستو قبريل كنت ربو قريب من مقلتو قبليل دينوانتنو ونالي لهم فريل مين أقلم الدلنا دحنيس نوكي إن أنت راح قريل تكونك مقبل إرترا حبرينا كلاود هانك حديث وروانيرا هدام بخر انت خوك انترن وانترنا للدنبيرا عوتي نوغن يخر لا بارك وكيسر سفرا وانيرا يحرم سيكالي أما السبنين نكفر تأبد من لنا في نسل كيسر يتدحنا بي لسنين لنا قرز إيمان سنين خرق دقاقرا وردقوق أخواني ناوك لا تجد قصي تكمنا قنرت سلام الإسلام أما السنين نكفر تأبد من لنا في نسل في سريد الدحن بي سنين لنا قرز إيمان سنين خرق دقاقرا وردقوق أخواني ناوك لا تجد قصي ذكرنا قنرت سلام الإسلام سلام تقطعت نايس channel كما يتخونوا تبوك تكونوا ناي وتر تمنيتنا يولومون كم وترو عقداسن وانا ونزينا انت تنتنان حزنا لكم قريبنا لنا درفنا إلياس مسمر عقل نكبر زي حلف يلهم كله كوي حلف يونا بلا درف سنه سلازي كورو كابلان او تيني ازيات ام تدرفيا يا ريت بلين تسمعون يركم نزا درفي امنا مفطقمان يركم ما بحكي نتي كنتاتنا اذا هاجر كلك بتصحينا بلا تسفا زهب درف قالا زحازل درف يعني را بزخونه نايلومي ازيو اقداس تحستينا كنري بكل مداي دما وشت زعتوي كاب غربيتنا زمص زلو عندرا دما بقول ما ازن كرياكم فتنينا لايك مقبار شير مقبار دقف نزي channel حدرا مجم كل زي نزي فيديو ناراهم لايك زي تقبروا شير زي تقبروا بحال عند لايك تحساسبكم ترايز بلكم لا حدا سبسي 10 دقائق 10 دقائق فيديو ريخا لايك زي مقبارسي مس انتاي قصر anyway تا لايك اكو كاب جنزب كاي كفلاني so it's just amazing sometimes في لايم ساين نو ويح زقصلكم سي لايك زي مقبار بقلقله تعميو زغرمني let's go Eritrea, often called Africa's hermit kingdom, has long been defined by its fierce independence and isolation. Decades of war and a focus on sovereignty led the nation to turn inward, prioritizing security over global engagement. Yet, Eritrea's geography tells a different story. Its 1,200-kilometer Red Sea coastline places it at the crossroads of global trade and regional power struggles. Once a defensive frontier, the sea is now emerging as Eritrea's greatest asset and its new arena for influence. The government in Asmara is shifting from a posture of isolation to one of calculated engagement, recognizing the strategic value of its ports and maritime position. Modernization efforts are underway, with هجي ناي إرترا بحري معكل سعبات إرترا معكل سعبات ناي كرنا أفريقيا كاب زبل كاب تبها لنوي عمتات يخينو من البات قدمي شدشت عام شوعات عمت الزربازي من البات دحر جزيان برحجي كون قليل حسب نيرو right now إرترا أفدق بحرا يكون كله أكمامت أناتا بكل من قد سحابيت هاجر يا خوينا زلا تدلايت هاجر أفكارنا أفريقيا دما بزيك العالم بوت هدرا وعيني استراتيجيكا وعيني نسكيورتي يكون نخالق علامات أقداسي بارتنر كوينا غريبالا بقى زلوا هاجر دما زي دما نتوم قربيتنا قرورون كساب زحنو يغير ومزلو اسكي انتاي بلو نسمع
ሃርበር የማጣት ታሪካዊ ሁኔታን እንዴት ነው የምትገልጸው? ምን አይነት ቁጭት ምን አይነት ስሜት አለ? እንግዲህ ሃርበር ያጣንበት መንገድ አሁን ሁሉም ሰው እንደሚረዳው ኢፍትሃዊ እንደሆነ ከብዙ ተመራማሪነትም አንቂነትም የፖለቲካ ሳይንሱ ተንታኝ መሆን አይጠይቅም። ፍትሃዊ አእምሮ ያለው ማንኛውም ሰው ሊረዳው በሚችል ደረጃ አንድ ትልቅ ሀገር የባህር በር ብዙ ወደቦች ያሏት ሀገር በፖለቲካ ከኤርትራ ስትገነጠልና ስትሄድ የባህር በር ወደ ሌላቸው ሀገሮች ለመጠቃለል ምንም አይነት ፋይት ምንም አይነት ይህን ጉዳይ ለማስቀየር ሰጣ ገባ ያልፈጠሩበት እዚ ሰብ እዚ እንታይ መን ምዃኑ እኳ ብዙሕ ዘገድሰና እውን ኣይኮነን ዳርጋ እታ አንጀስ ወይ ከዓ ዘይፍትሓዊ ኣብ ደገ ባሕሪ ዝኸሰርናዮ ዝብል ዘረባ ስነ መጎት እታ ፍትሒ ትብል ቃል እምበርዶ ኣብ ርእሱ ቦታ ኣለዋ እዩ ካልኣይ ድማ ክንርኢና እቲ ዘረባ ናበይ ገፁ ክኸይድ ስለ ዝተደልየ እዩ ከም ዝብል ዘሎ ኣብዚ እዋን እዚ ናይ ስነ መጎት ፍሽና ኣጋጢሞም ከም ዘሎ በዚና ንርኢ ዘለና ምክንያቱ ዝብልዎ ዘለው ዘረባ ኢትዮጵያ ኣብ ደገ ባሕሪ ዝኸሰርናሉ ናይ ብሓቂ ዘተሓሳስብ ምዃኑን ንዕዑ ኣብ ልዕልና ዝተፈፀመ ግፍዒ ደምካ ኮይ ዝበልሐካ ነዚ ክሰምዕ ከለካ 30 ዓመት ብቓላት ክግለፅ ዘይክእል ግፍዒ ዝፈፀመልካ ሃገር ፍትሒ ረኸብኩን ኢሉ ክማጎተካ ከሎ ወይ እውን ከምኡ ኢሉ ከባጭወልካ ከሎ ናይ ብሓቂ ካ ትሓዝብ መን እዩ ፍትሒ ዘይረኸበ መን እዩ ፍትሒ ዘይረኸበ ክሳብ ሕጂ ድማ ፍትሒ ዝደሊ ዘሎ ህዝቢ ኤርትራ እዩ ህዝቢ ኤርትራ ፍትሒ ይረኸበን ካብዚኦም ሰባት እዚኣቶም ፍትሒ ይረኸበን ምክንያቱ 30 ዓመት ዝገዛእካ ዝዘከረካ ዝጨቆነካ ፀጋታትካ ከም ድሌቱ ተጠቂምን ህዝብካ ከም ሕሱም ዝቀተለን ዘቃፀለን ዓድታትካ ዘብረሰ 5 ሳንቲም ንካሕሳ ክበና ዘይምቃሉ ክሳብ ሕጂ ምናልባት ኣብ ኣእምሮ ደቂ ኤርትራውያን እዚ ነገር እዚ ክንምንታይ በሰላ ከልዎ ከም ዝኽእል ዝግምትዎ ይመስለኒ ሰብ ተገምቲ ኢሎም ሎሚ ንሕና ፍትሒ ረኸብናን ይብሉና ኣለው How is that even possible? እንታይ ዓይነት ድርቅና ክህልወካ ኣለዎ ከምዚ ኢልካ ክትዛረብ ተኮይንካ ምናልባት ኤርትራውያን ኣይግደሱን እዮም ብታሪኾም ዝብል ስነ መጎዲ ዘለዎም ሜይቢ ኤርትራውያን ቅድሚ ሕጂ ስለ ዘይከስሱና ታሪኾም ኣይገድሶምን ንሕና ሓንቲ ይፈፀምና ኣለዎም ኢና ኤርትራ ብኸመይ ናፅነታ ረኺባ እምበር ዶ ይርድኦም እዩ ኩሉ ዝርኢኻ ግን ምናልባት እዛ ሕጂ ዝብለኩም ዘለኹ ንሱ ዝብሎ ዘሎ ጥራይ ኣይኮነን እዚ ብመንግስቲ ደረጃ ኮኦርዲኔት ዝኾነ ዘረባ ምዃኑ እዩ ጥናት እንደሚያሳየው የአንድ ሀገር ጂዲፒ ከ25 እስከ 30% የባህር በር ነው። ለምሳሌ ኢትዮጵያ 100 ቢሊዮን ከሆነ ጂዲፒዋ አይኗ ያየ 25 ቢሊዮን 30 ቢሊዮን ትታለች ማለት ነው። ዘሚኒት አክሰስ ስታገኝ ያ ቫልዩ ያ አማውንት ይጨምራል። ይሄ የዩኤን ጥናት ነው። አሁን ኢትዮጵያ 100 ቢሊዮን ከሆነች 30 ቢሊዮን ኢንቨስት አድርጋ ቀይ ባህር ብታገኝ ያዋጣል ማለት ነው። አሁን ገርድ ዘረባ እዚ ናይ ብሓቂ ንገለገለ ሰብ ዕዳናቶም ዘጉልሕ ተፀሊሎም እዮም እዚኦም እኳ ተስፋ የብሎምን ገለ እናበለ ክዛረብ ዝመርፅ ሰብ ይርያነ No, these people are they መደይልዩ ናይ ዩኤን መፅናዕቲ ኣብ ደገ ባሕሪ እንተዘይብልካ ጂዲፒ ናትካ ሓደ ርብዒ ናይ ጂዲፒ ናትካ ናብ ኣብ ደገ ባሕሪ እዩ ዝኸይድ እዩ ዝብል ዘሎ so እንታይ ማለት እዩ እዚ ኢትዮጵያ ላንድ ሎክድ እያ ኣብ ደገ ባሕሪ የብላ so ኣብ ደገ ባሕሪ ዘይብልካ what exactly are you implying with this እንታይ ማለት እዩ ንምንታይ ዕላማ እዩ yes it's a fact እቲ ጭብጢ ኣብ ደገ ባሕሪ የብልካ 25% ናይ ጂዲፒ ካ ትጥፍእ ወላ 99% ናይ ጂዲፒ ካ ትጥፍእ ኣብ ደገ ባሕሪ የብልካ this is a fact and who cares ክንደይ ትጥፍእ ናይ ዩኤን መፅናዕቲ ዝጠቕመካ ተኮይኑ ጎ ኣብ ዩኤን ከትካ ካልእ ኣብ ደገ ባሕሪ ፍጠሩ ለይበሎ ውቅያኖሳት ዝውንኑ ሃገራት ኣለው ኣብ ናይ ኤርትራ ግን የለን ስለዚ እቲ ዘረባ እንታይ ዝብሎም ዘሎ 25 ቢልዮን ማለት ነዚ ንህዝቢ ዝነግሮ ዘሎ እምበር ኢምፕሊኬሽን እንታይ ማለት እዩ 25 ቢልዮን ካብ ናብ ደገ ባሕሪ ንወስድ 25 ቢልዮን ኢንቨስት ጌርና ኩናት ጌርና ኣብ ደገ ባሕሪ ተወሲድና ሴፍ ክንገብር ኢና እዩ ዝብል ዘሎ ሕፅር ዝበለ ቃል እሱ እዩ ዘረባ እዚ ብዙሕ ርቀትን ስልቲ ዘድልዮ ወይ እውን ብልሕና ኣእምሮ ዘድልዮ ይኮነ is a very simple fact ዝብልዎ ዘለው እንድሕሪ ኣብ ደገ ባሕሪ ረኺብና ኩሉ እዚ ነገራት እዚ ክንከፍሎ ይኮናን ስለዚ ክንረክብ ኣለና እዩ ነበር ከዓመት በፊት ስለ ሶማሌላንድ ምናምን ሲወራ
ኢትዮጵያ ቀጥታ የኢትዮጵያ እውነተኛ የባህር በር አሰብ ነው። የአሰብ መንገድ በአንድም ሆነ በሌላ መንገድ ሊመለስ ይገባል። ፔሬድ እዚህ ላይ ኢትዮጵያ ህዝብ ሊዘጋጅ እንደሚገባው ከሁለት ዓመት በፊት እኛ ስናነሳ ነበር። ያን ጊዜ ብዙም ሰው አይሰማም ነበር። ዛሬ ላይ ግን የሁሉም ኢትዮጵያኖች ጥያቄ ሆኗል። ይሄ ሁኔታ ያሸበረው ሻቢያ እንዲሁም ሻቢያ ብቻ አይደለም፣ የግብጽ መንግስት የኢትዮጵያን ከቀይ ባህር ለማራቅ ስራዎችን ሲሰራ ነበር። ሰማይኩም አይኩም እዚ ተዝብል ዘሎ ሕቶና ኣብ ደገ ባሕር ንብሎ ዝነበርና ገለ ሕጂ ኮ ፕሪሳይዝ ቨሪ ክሊር ኮይኖም እዮም እቲ ሸፈጥ ዝነበረ ኣብ ደገ ባሕሪ ንብዙሓት ሃገራት ኮይና ንሓቲ ዘለና ገለገለ ዝበሃል ዝነበረ ድራማ እዩ። መብዛሕትኡ ኤርትራ ካብ መጀመሩ ይፈሊጥዎ ነይሩ። ምክንያቱ ኣነቋቁራ ኣነፋፍራ ቆቋሕ ዘይፈልጥ ሳይሃደናይን ኢሎም ንኢትዮጵያውያን ከም ከብዲ ኢድና ጌርና ኢና ንፈልጦም። ስለምንታይ ክንፈልጦም ስለተገደድና ስለንፈትዎ ደስ ስለ ዝብለና ይኮን። ክንደይ ግዜ ነፍሲ ወከፍ ወለዶ ናይ ኤርትራ ኣብዛ ኤርትራ ዝበሃል ዝነበረ ነፍሲ ወከፍ ወለዶ ዋጋ ዘይከፈለላ የለን በዞም ኢትዮጵያ ብዝተፈላለየ መልክዕ እናመፁ ነዚ ሃገር እዚኣ ከም ሕሱም ዋጋ ክፊሎም እዮም። እቲ ዋጋ ምክፋል ድማ ይቕፅል ኣሎ። and I really hope ዝመፁ ወለዶ ከምዚ ሕጂ ዘሎን ቅድሚኡ ዝነበረ ወለዶ ኣይከውንን። እዚ ሕጂ እንታይ ብሕፅር ዝበለ ዓሰብናት ናይ ፒሪየድ እዩ ትብል ዘሎ። እዚ ኣብ ደገ ባሕሪ ክንብል ከለና ዓሰብ ወይ እውን ካብኡ ንላዕሊ እዩ ትሕልምናቶም ትባህግናቶም ትድልየትናቶም። ስለዚ ንሳቶም ድሌቶም በተደጋጋሚ ብንጹር ቋንቋ ይነግሩና ኣለዉ። ናይ ኤርትራ ድሌት ከንታይ እዩ? and this is something መብዛሕትኡ ኤርትራዊ ዘይ ሓደ ንጹር ዕላማ ወይ እውን ሓደ ግልፂ ዝኾነ መልሲ ዘይብሉ ኤርትራ እንታይ ትደሊ እወ ብርግፅ ዘይናትና ናትና ይንህብን ዘይናትና ይንደልን እዩ። but this እዛ ጭሩሕ እዚኣ ንዓታቶም እንታይ ማለት እዩ? ክሳብ ትዳለው ከም ድሌትኩም ኪዱ እንደን ንስኻትኩም ዓሰብ ክንወስድና ባሕር እንድሕር ኮይኑ ኣጀንዳናትኩም ንሕና ወላ ሓንቲ ክንገብር ኣይኮንናን ክንፅበየኩ ኢና ንዖም ዝርድኦም እየ ዝብለኩም። ንዖም ዝርድኦም ኤግዛክትሊ እዚ ኤርትራውያን ካልእ ዕላማ የብሎምን ብዘለዎም ዕጉባት እዮም። ስለዚ ንሕና ኣጀንዳታትና ውሽጥና ሳሊጥና ቁሩብ ትለይ ዕረፍቲ ተረኺብና ደን እቲ ኣብ ፋይላትና ተቐሚጡ ዘሎ ንዑ ክንግንፅሎ ኢና ይትሕቶ። ክንደይ ግዜ ሪእና ኣለና እዛ ፊልም እዚኣ ኤርትራ ናፅነታ ካብ ትረክብ ነፍሲ ወከፍ ኣብታ ኮረሻ ዝደየበ ቅድሚኡ ዝነበሩ ወላ ሕጂ ተመሳሳሊ ፕሌይቡክ ሓንቲ ዓይነት መፅሓፍ እዮም ዝጥቀሙ። ኩላቶም ናብ ኤርትራ ምጥማት እዩ። ስለዚ ኣብ ዝሓለፈ 80 ዓመት ዝረኣኻዮ ነገር ብሕጂ ክድገም ኣይክእልን እዩ እንተይሉካ ከቢድ እዩ ንክትኣምኖ። እዚኣቶም ንጹር ዝኾነ ዘረባ እዮም ዝነግሩ ዘለዉ። ኤርትራ ኣብዚ ሕጂ ዘላቶ መድረኽ ንልኡላውነታ ዝግህዝ ንናፅነታ ዝደፍር መዓት ቪድዮታት ኣለኒ ግዜ እንተረኺበ ከምፃልኩም እየ ንናፅነት ናትና ከመይ ገይሮም እዮም ናፃ ኮይኖም ኢሎም ድቤት ዝገብሩ ኢና ንርኢ ዘለና። ስለዚ መጀመርያ ናፅነት ህዝቢ ኤርትራ ብናትኩም ድሌት ወይ ብናትኩም ምርጫ ወይ እውን ብናትኩም የቐንየልና ወይ እውን ከምዚ ደስ ኢልኩም ዝሃብኩሞ ነገር ኣይኮነን። አሚን somebody has to remind this ሓደ ብገለ ነገርና ከነዘክሮም ክንክእል ኣለና። ናፅነት ናይ ኤርትራ በፍንጫ ኢኹም ሂብኩምና ሂብኩምና በይ ክትብ እስኹም ናፅነትና ብቐደም ኤርትራ ኣካል ናትኩም ኣይነበረትን። ኣብዚ ከርየኩም እየ 2-3 ጭብጢ ከርየኩም እየ። ኣቶ የማነ ገብረ ህይወት ኣምባሳደር ናይ ኤርትራ ኣሜሪካ ፖስት ዝገበራ እያ። ገለገለ ሰባት ንጹር ክኾነኩም ኢትዮጵያ ኣብ ደገ ባሕሪ ሃሊዋ ኣይፈልጥን ኣብ ቀይ ባሕሪ ቁፅፅር ነይርዋ ኣይፈልጥን እዩ። it must be clearly stated that Ethiopia since its inception as a country has never at any point in history possessed sovereign access to the Red Sea. ስለዚ ኢትዮጵያ ዝበሃል ኣብ ታሪኹ መጀመርያ ኢትዮጵያ ዝበሃል ዘሎ ሃገር ሽም ካብ ዝወስድ ካብ 1945 ኣቢሉ ኢትዮጵያ ተባሂሉ። so this has to be clear. ኣቢሲንያ ነይሩ ቀደም ኢትዮጵያ ዝበሃል ካብ ዝኸውን ብጀካታ ንኤርትራ ብሓይሊ ጎቢጣ ዝሓዘትሉ 30 ዓመታት ብጀኩ ኣብ ደገ ባሕሪ ተቆፃፂራ ኣይትፈልጥን እያ። ሓደ ጭቡጥ ዝኾነ ታሪካዊ ሰነድ የለን። ኢትዮጵያ ቀይ ባሕሪ ይስልካ ኣክሱማይት ዶ ጅንዕፍሪት ዶ ዝብልዎ ኢትዮጵያ ኣይኮነን እሱ። ኣክሱማይት ማለት ልክዕ ከምቲ ኣክሱም ኪንግዶም ሰሪቆሞ ዘሎ ንዓነ ይብፅሓና ኢና ኤርትራ ይብፅሓና ታሪክ ኣክሱማይት ኪንግዶም ክፋለ ኤርትራ እዩ። ስለዚ ዳት ሄሪቴጅ እቲ ታሪክ እቲ ዝግባአና ታሪክ እዩ። ምናልባት ኣብ ኤርትራ እቲ ኣክሱም ምስቲ ናይ ትግራይ ተተሓሒዙ ገለመና ኣብ ኢትዮጵያ ዝተዋህበ ጌርና ኢና ንወስዶ። ግን እቲ ኣክሱም ዝበሃል በቲ ንሶም ዝገልፅዎ ኤርትራ ስለ ዝሓዘ እዩ ከም ሓደ ኢምፓየር ኮይኑ ነይሩ። ስለዚ ናቶም ክሌም ጥራይ ክኾነ ይግባእ ድሓን ንሱ ንግደፉ ታሪክ ድሓን ምሳቶም ዘቃፅፁን የብልናን ዝኣክል ታሪክ ስለ ዘለና። the only time it used Eritrean ports was during its illegal occupation. ስለዚ እቲ ኣብ ደገ ባሕሪ ዝተቀመጥሉ
እትንኮ ግዜ ተጠቀመትሉ ናይ ኤርትራ ጎቢጣ ሒዛትሉ ኣብ ዝነበረት እዩ an occupation rejected by the Eritrean people and defeated through a 30-year protracted struggle for independence. Eritrea's sovereignty and territorial integrity was achieved through enormous sacrifice and is not subject for any negotiation or revision. ስለዚህ ንጹር ዝኾነ መግለጺ ብኣምባሳደር ቢንያም በርሄ ተመሳሳሊ ኣምባሳደር ብርሃነ ገብረሂወት ናይ ዩኤን ኣምባሳደር ሶፊያ ተስፋማርያም ሚኒስትሪ ጉዳያት ወፃኢ ሚኒስትሪ ሓበሬታ ሃገር ኤርትራ የማነ ገብረመስቀል every official ናይ ኤርትራ ኩሉ ሓላፊ ናይ ኤርትራ ብተደጋጋሚ ዝገልጸሎም ዘሎ ነጥቢ እንተሎ ኣብዚ ጉዳይ እዚ ዲቤት ወይ ዲስካሽን ኣይነፍቅድን ኢና እዮም ዝብሎም ዘሎ I don't know ከመይ ጌርና ኢና ክንገልጸሎም ዘለና እንታይ ዓይነት መግለጺ ዘድልዮም ዘሎ እቲ ናይ ኣቕሊ ፅበት ኣካይዳ ኢና ንርኢ ዘለና but again Eritrea need to push forward ነዚ ነገር እዚ ብዓይኒ ፖለቲካ ክደፍእ ጥራይ ዘለዋ ስለምንታይ ክደፍእ ኣለዋ ንብል ኣለና ኤርትራ ኣብ ባይታ እንታይ ክትገብር ከም ትኽእል ፈልጡ እዮም ንሕና እውን ንፈልጥ ኢና እዚ ኩነታት እዚ ከይተጀመረ ከሎ ኣውያት እዩ ዘሎ ኣቢ ኣብ ባይታ ኤርትራ ፅቡቅ ጌራ ከም ተድማዓሎም ፈሊጦም ኣለው ንሕና እውን ንፈልጥ ኢና እንታይ ትሕቲ ሕጂ ብፖለቲካ ኣብ ሚድያ ኣብ ናራቲቭ ክስዕሩና የብሎምን ስለምንታይ ኣብ ሚድያ ፀያቂቶ ገይሮም ኣብ ልዕሊ ኤርትራ እገዳ እፅዋን ንምግባር ድራማ ክፈጥሩ ምዃኖም ርዱእ ነገር እዩ እሳያት ዕላማ ዘላ ድንጋፀ ናይ ዓለም ንኽትረክብ መን ኤርትራ ፀገም ንኽትፈጥር ዳ እምበር ዓለም ፅቡቅ ጌራ ትፈልጠሉ ግዜ እዩ ዘሎ ኤርትራ ዝኾነ ይኹን ፕሮቮኬሽን ዝኾነ ይኹን ሽግር ትፈጥር የላን ስለዚ ከምኡ ስለ ዝኾነት ነዚ ሓሶት ናቶም ዲባንክ ክትገብሮ ክትክእል ኣለዋ ከተፍሽሎ ክትክእል ኣለዋ ከተጋህዶ ከተጋልፆም ክትክእል ኣለዋ እሱ ድማ እቲ ኤርትራ ብኩሉ መንገዲ ትገብሮ ዘላ ንጹር ዝኾነ መግለጺ ንሱ እዩ ኣብኡ ድማ ዘሎ ተቃልሲ ቀፂሎም ኣብዚ ምናልባት ናይ ኤርትራ ሉዓላውነት ድማ ንምልክት ሕቶ ንዝኾነ ይኹን ናይ ባሕሪ ሕቶ ዲ ንገለ ኣብ ኔጎሲዬሽን ዝኣቱ ይኮነን ሓደ ሓይሊ ዝኾነ ሃገር ኣብ ቀርኒ ኣፍሪካ ንሉዓላውነት ናይ ኤርትራ ዝደፍር ስነ ሓሳብን ኣካይዳ እንተለዎ ቀይሕ መስመር ሰጊሩ ኣሎ ሬድ ላይን ተሰጊሩ ኣሎ ሬድ ላይን ቀይሕ መስመር ካብ ሰጊሩ ዘሎ ድማ ዲስካስ ኣይትገብርን ኢኻ እዚ መንግስቲ ኤርትራ ምዚ ረጂም እዚ ኣብ ኣዲስ ኣበባ ምዘሎ ዝርርብ ኣየድልየናን ምክንያቱ ንሉዓላውነትና ዝደፍር ኣካይዳ ስለ ዘለዎ ቀይሕ መስመር ሓደ ኣካል ቀይሕ መስመር ተሰጊረልካ እንታይ ኢኻ ትገብር ስጉምቲ ኢኻ ትወስድ እንታይ ዓይነት ስጉምቲ ትወስድ ተፈላለየ ብዓይኒ ፖለቲካ ክኾን ከሎ ዝተፈላለየ ስጉምቲ ክትወስድ ትኽእል ኤርትራ ስለምንታይ ኣብ ስጉምቲ ዘይወሰደት ኢልካ ድማ ኣየድልዮም ኒ ስጉምቲ ክወስድ ኤርትራ ናተይ መረዳእታ እየ ዝብለኩም ዘሎ ኣየድልዮም ኒ ስለምንታይ ዘየድልዮም ምክንያቱ እቲ ዝግዕር ዘሎ ዝጥሕል ዘሎ ሰብ ስለ ዝኾነ ግዳግመ ሓደ ሰብ ኣብ ቀላይ ኣትዩ እናጥሓለ ከሎ እንተፀሪፍካ ፅቡቅ ጌርና ነሰብለሉ I mean everybody knows this ሓደ ሰብ ኣብ ቀላይ ክትሕል እናደለየ ከሎ እንተፀሪፍካ ዘሊልካ ኣቲኻ ክትሃርሞ ኢልካ ዘሊልካ ተኣቱ ዲኻ ኣይተኣቱን ኢኻ ለባም እንድሕር ኮንካ ርእሲ እንተለካ እንታይ ኢኻ ትገብር መጀመርያ ዝጥሕል ስለ ዘሎ ክትድንቅፀሉ ኢኻ ከማ ለባም ተኮይንካ ካልኣይ ዝፀርፊ ናቱ ናይ መወዳእታ ናይ መላበዊ ሕቶ ናቱ ክኸውን ስለ ዝኽእል ዘገድሰካ ኣይኮነን ምክንያቱ ምሱ ክትባስ ቃላት ውርውር ክትገብር እውን እንታይ እዩ ስለምንታይ ናይ ቃላት ምምልላስ የድሊ ብዝጥሕል ዘሎ ምክንያቱ እቲ ዝገብሮ ዘሎ ዘረባ ንሱ ምስ ከደ እውን ካልእ ፀገም ከይፈጥረልካ ስለዚ ነቲ ዘረባ ናቱ ኖ ምሳይ ዘተሓዝ የብልካ ዘጥሕለካ ዘሎ ጉዳይ ባዕልካ ዝፈጠርካዮ ጉድጓድ እዩ ዘሊልካ ኣቲኻ ናይ ኮንኩን ዝደፋኹካ ክትብል ኣለካ ምእንታን ፅባሕ ንጎ መክሰሲ ከይጥቀሙሉ ስለዚ እቲ ኩነታት ዳርጋ ንመብዛሕትኡ ኤርትራዊ ኦብቪየስ እናኾነ ዝመፅእ ዘሎ እዩ ደቡብ ያገኘው ሽንፈት ለመበቀል በቀይ ባህር በኩል ከፍተኛ ስራ እየሰራ ነበር የኢትዮጵያን በቀጥታ ወደ ቀይ ባህር እንዲሁም ወደ አሰብ የሚደረገውን ጉዞ ማቆም ስለማይችሉ እነኚህን የቅጥረኞች ፋኖ ብቻ አይደለም ፋኖ ሸኔም ወያኔም የኤርትራና የግብጽ ቅጥረኞች ናቸው ይሄ መታወቅ አለበት ኢትዮጵያ መንግስት በቀደምም ተናግረን ነበር የምናደርገው ጦር እንደ ኢትዮጵያ መቀጠል የሚፈልግ ከሆነ የሚደረገው ጦርነት ከኤርትራ ጋር ነው መሆን ያለበት ኢሳያስ አፈወርቅ የሚባለው ማንኛውም መስዋዕትነት ተከፍሎ ከአስመራ መነሳት መቻል አለበት ይሄንን ሐሳብ የኤርትራ ህዝብም ይደግፋል ዛሬ ላይ 1 ሚሊዮን ከምትሪ ወደለኹም ንጹር ዝኾነ ኦብጀክቲቭ ወይ ትዘረባ ዳርጋ በብዙሕ መብዛሕቶም ወላ አቢ አሕመድ ወላ ኩላቶም ቶም ካድረታት ናቱ መደምደምታ ናቶም ታዩ ኣብ ኤርትራ ሬጂም ቼንጅ ክንገብር ክንከል ኣለና ይትሕቶ ግብፂ ትገብሮ ዘለያ ግብፂ ፋንድ ትገብሮ ዘለያ ስፖንሰር ትገብሮ ዘለያ ምስ ግብፂ ተሽመተ መሻሪቆም ዝገብርዎ ዘለው እዩ ንኤርትራ ተጠቂሞም ዝገብርዎ ዘለው እዩ ውሽጣዊ ጉዳይ ናይ ኢትዮጵያ ኤርትራ ትሰርሖ ዘላ ስለዚ ናትና ፀገም ኣበይ መፍትሒ ናቱ ኣብ ዝብል በፂሖም ኣለዉ ኣብ ኣስመራ
ني أبي إرترا زلو منجستي بمعلاو نسي تناتنا مفتح كون زلو يمزول زلو إذا مخانم علاماناتهم ننوح وان نسوري نيرو انتهي ما تتساقم سبوز خانا بلان هلو كاخون زياب مدب زياب كل زياب بس انتهي أنا تهازا وعلى أنا ناتسو أنا تأكيبا عب كونفرنس كيرن بخلو بانديرتاتا جايز أنو رأينا نلليلا رأينا كلاتن تميايتن رأينا دمي عيدهم نزا دمو كتن كنا بيع قال مفتاح الرغبة لنا يلوم حدا بلح كباتهم إذا حفبيلو نتا دمو أجل تجبرنا الله خمين مسلوكم كتن كأس كلا دمس سمينا شو زوات أنا سقم تخن وسن خن زلوا standing ovation تنسي ما تاك عملوا كله جب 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 بيلملو شو كباتهم لبم زبالة خانير حفبيلو تبغى حسابيا ولا حنت مساز الجراجة بلين نتاقاتل دامن يكتوا يلو تودي أتاقي نتاقاتل تنتلو دام تاسقم تفتح مالتكم يجي حرايت ناتكم سقمني يرترا سرعات مغياري لكم أوكي ناتكم ترأس ناتكم الساعة على شجركم وش تعدهم يزلوا سراويتنا يرترا وش تعدهم يلن ونتات ناتكم كل تقوس ناتكم بعالكم تفطروا وزلهم نحنسوا هذا يرترا خينا رجيم كنتير نانتلكا من يخو خيدوخ قبر لكم يتحطوا مخنياتو إذا سراويت نسخات تقعرون تفكرون زلها هيكونن نيرترا خيدو قيان خسر سرعات نقير هيكونه كابتن سوزلو مسلطنيو حدات كيلومترات كيدو كل الامحره معلتاكم مارخ يزوع زلو صنينا بزعبو نرينا سلازي بافكا كابلب بحريري تزارب زلو this is بحكي ابوشتم زلو صليهم دوسو زلو ان اب ايرتراز ابت منغست ايرترا غيرومو زلو صلي it's another level سلازي hey we need to be very careful قليل هيكون زي نغرزي اقليل كاميرا يون زدلي يكونن نعم كلتا نغرات كنرينا بزي منتان كله كتعازلنا كنتعازو سلندلي اتزربا بزون رايو የማግኘት መብት በተባበሩት መንግስታት ድርጅት በባህር ላይ ባወጣቸው ህጎች ውስጥ የተደነገገና ቁልጭ ብሎ ያለ ነው። ኢትዮጵያ ብቻ ሳይሆን የባህር በር የሌላቸው ሀገሮች በዓለም ላይ ወደ 44 የሚሆኑ የባህር በር የሌላቸው ሀገሮች አሉ። በአፍሪካ እንደዚሁ ወደ 16 የሚሆኑ እኛን ጨምሮ ማለት ነው። ምናልባት የባህር በር ከሌላቸው ሀገሮች በህዝብ ብዛትና በታላቅነት እኛ ግንባር ቀደምቶቹ እንሆናለን። በተረፈ ግን እነዚህ የባህር በር የሌላቸው ሀገሮች የባህር በር የማግኘት መብታቸው በዓለም አቀፍ ደንብ የተረጋገጠ ነው። አሁን የማይገባንን ነገር አይደለም እየጠየቅን ያለነው፣ የሚገባንን ያጣነውን መብት ነው ማግኘት የሚገባንን መብት ነው እንጂ نحناس انتهي كم نقبر كوي شجر كوي نازله انتهي تعلم لقاو حق نبينكم سصحف لكم على ديو نبينكم نعبرات كيلو بتحتمرات غير مامسي ما باهم زبصحوا لكم دي حقي انتهي زبل محبه حقنا عالم تي لو اوف ذا سي زبل اندحر خوينو قدامي ነገር ነቲ حقنا بحر زبال አይፈረሙሉ ንሰው ራቲፋይ አይገበርዎ ተቀቢሎ ማይም ግን አያስለغون ስለምንታይ ነኤርትራ ሓደ ማዓልት ክወሩ ስለዝኹሉ ترديهم لهم إيرترا تغلى سيجنتشر يكون تناتو أي فرمتلون سلازي أتحقتني إيرترا زمركات يكون UN دمان إيرترا كحتى يكلني معناتي نت لو of the sea دبل إيرترا ناس أخي كونت يوصي تحقي إيرترا حجر ينبرتن مسوس أدما إيرترا أدلاي نتو سلدي سرايا أي فرمتلون سلازي حتى تيكون بتحقتي فدي فرين قالوا أي ملكة كانت تحقي إثيوبيا نتحق تقبلات تحقنا أي فرمتلون سلازي أتحقتوا بلو زلنا عزم الكتاونا يكون راتيفاي جبروال كابو غصير كادما حقنا بحر زبل تتصحيف زلو يكون كله تحقتات لولاو الناس تحس يكون قدام حقنا UN تشارتر ناتو لولاو نتيو لولاويت هاجر بزدل يتقد كيتخل نان انترفيرنس ما تزرع عليه مدنقاتا ناتو حانت هاجر ابنا كاله هاجر ربحه اذا كنتو تيبلا ولوديكا يكون كاله اذا كنتو تيبلا سلازي ايرترا بايلاترال تزراري بمساحتكم افدق بحر كتبك ما يكلكلتن ግን ከምቱ ንስኹም ትብሎ ዘሎ ብህውተታን ፅላለን ዘይኮነ ብሕጋዊ መንገዲ ብዓለም ለኻዊ ኣሰራርሓ ክልተ ሚእቲ ሃገራት ዝጥቀማሉ መንገዲ ኤርትራ ክትጥቀማሉ ትኽእል እያ ንስኻትኩም ግን ኣብ ዓለም ዘየለ ሕጊ እዮም ክጥቀሙ ትፍቱን ዘሎም እዚ ሕጂ ነፍሱ ኣደንቂሩ ሰብ ከደንቁሩ እዩ ዝመፅእ ዘሎ ምድንቋር ድማ ኣፍስስ ኣደንዝዝ ኣደንቂርካ ምግዛእ ድማ ከም ስትራቴጂ እዮም ዝጥቀመሉ ዘለው ስለዚ ኣብ ዝለዓለ ደረጃ ብምትላል ዝኸይድ መንግስቲ ክንርኢ ከለና ናይ መጀመርያ زجرم كوينو زرحب كوي يعني it's just very sad again كنا نداس سيتي زلوا كنا ندما كعبوك وتزخل سلازي كنا ولا حنت خنبلا ينخلينا we have to just adapt كمدليتهم كعبدي يقولي أب كل درجة تمساسالي propaganda هنا نرزلنا هنا
ኤርትራውያን መልሲ ምሃብ ነቲ ኩነታት ኣስተውዒልካ ምርኣይ ኣገዳሲ ይኸውን but at the end of the day ነዚ ኩነታት እዚ ኣቃሊሉ ዝርዮ ኤርትራዊ ከም ዘየለኻ ንጹር ክኸውን ክኽእል ኣሎ ምክንያቱ እሳቶም ብመንግስቲ ደረጃ ብዝለዓለ ደረጃ ንምትላል ወፊሮም ከም ዘለዉ ኢና ንርኢ ዘለና ኦኬ እዚ ሓደ እዩ ካልኣይ ክንቅፅል ኢና ኣብዚ ለንቀነ ምስ ግብፂ ዝተሓሓዝ ብዙሕ ነገር ኣሎ State honor the Order of the Nile. The Nile is so beautiful, so magnificent. It's such a beautiful title, the Order of the Nile. Thank you very much, Mr. President. Appreciate it. Great honor. Donald Trump, the Order of the Nile. That is Egypt's top big smiling gold medal, cameras everywhere. And you already know what Donald Trump really heard when he heard Nile. He thought it was a resort. Believe me. Beautiful rivers, tremendous golf course. ነብሶም ነጊርዎም ኣሎ እዚ ኣብ መንጎ ግብፅን Mr. President. ኣብ መንጎ ግብፅን ዶናልድ ትራምፕን ዝተፈፀመ ነገር ክትሪኦ ከለኻ ኣዝዩ ኣገዳሲ ነገር እዩ እዚ ኣገዳሲ ነገር ንብሎ ዘለና እዚ ናይ ናይል ኦርደር ኢሎም ሽልማት ዝሃብዎን ዶናልድ ትራምፕ ኣገዳሲ ነይሩ ኣብ ኣገዳሲ መድረክ እዩ ጉዳይ ናይ ናይል ድማ ንግብፂ ተቐዳማይ ፕራዮሪቲ ናቶም ኮይኑ ዘሎ ሕጂ ካብዚ ንኒአው what is going to happen ንዝብል መጀመርያ ኤርትራ ዲፕሎማሲያዊ ጭዋዳናታ ክትግትር ክትክል ኣለዋ ክትደፍእ ክትክል ኣለዋ ስለምንታይ ግብፂ ፉል ፎርስ ናብ ኢትዮጵያ ፀቂጣ ክሰርሕ ምዃና ርዱእ እናኾነ እዩ ዝመፅእ ዘሎ people understand this ሕጂ ካብ ሕጂ ንድሓር ግብፂ ኣጀንዳ ናታ ናብኡ ተኺላ ክትከይድ ምዃና ብግምጣሉ ኣብዚ እንታይ ኣውፅኦም ኣለዉ እዚኦም ሃውታትያን ኢትዮጵያ to lead Africa's 10-year maritime strategy ናይ 10 ዓመት ናይ ንግዲ ናይ ባሕሪ ማለት እዩ ማሪታይም ስትራቴጂ ኢትዮጵያ ክትመርሕ እያ አንቱም ሰባት ማለት ጽላለ ኮሎ እንዲ ደረጃ ዝሓለፈ ጽላለ ኢና ንርኢ ዘለና ኣብ ደገ ባሕሪ ዘይብሉ ብዛዕባ ኣብ ደገ ባሕሪ ዘሎ ናይ ኣፍሪካ ክመርሕ ይመርፅ እዩ ናይ መሬት እንተበልካ ናይ ወሓይዝ እንተበልካ ሕረ የምሕረልካ እዩ ኣብ ደገ ባሕሪ ዘይብልካ ናይ ማሪታይም ስትራቴጂ ክመርሕ የምባል ጽላለ ናበይ በፅሒ ከም ዘሎ ኢና ንርኢ ዘለና እዚ ኣርቲክል እዚ ኣብ ሶሻል ሚድያ ይዘውር ኣሎ ኤርትራውን መሊሳት ልላ ሓደ ቱርካዊ አክቲቪስት እንታይ ልመሊሱ ሓደ ሰብሲ ክጽለል ከሎ እንታይ ከም ዘርኢ ምልክታት ናቱ ንርኢ ኣለና ብምባል መሊሱ ነይሩ ሓቂ ድማ እዚ ጽላለ ደረጃ ዝሓለፈ ክኾን ከሎ ንሪኦ ዘለና ኢና እንታይ እዮም ዝብሉ ዘለዉ ኣብዚ ኣርቲክል Ethiopia will lead developing a 10-year maritime strategy aimed at transforming Africa into a global maritime hub. ስለዚህ ኢትዮጵያ መርሕነት ክትቀበል እያ ናይ 10 ዓመት ኣብ ባሕሪ ናይ ባሕሪ ንግዲ ዲካል ንዕዑ ኣፍሪካ ቀዳመይቲ ኣብ ዓለም ንኽትከውን The announcement was made ahead of Africa's Maritime Conference 2025 in Addis Ababa. ስለዚህ ናይ ኣፍሪካ ናይ ማሪታይም ኮንፈረንስ ካካይድ እዮም እዚ ከዓ ኢትዮጵያ መራሒት ናቱ ክትከውን እያ ኣጀንዳታት ምፍጣር ኮንፈረንሳት ምግባር ኪሎሜ ዕላማ ድማ መክሰብ ኣለዎ እዩ ኮንፈረንስ ክገብሩ ከለዉ እቶም ኣብቲ ኮንፈረንስ ሳተፉ ገንዘብ እዮም ዝኸፍሉ ንሆቴላቶም ንገለመለ እዮም ስለዚ እቲ እንታይ ብልዎ እዚ ኮንፈረንስ ቢዝነስ ብሎ ቢዝነስ እዚ ኣብ ዱባይ እቲ ሆቴላት ገይሮም ብዙሕ ዓለም ለኻዊ ኢቨንትስ ትገብር እቶም ኣብኡ ዝኸዱ ድማ ገንዘብ ይኸፍሉ ሆቴላት ናይ ገለም ናይ ኤርላይን ስለዚ ኣታዊ ኣለዎ ከምዚ እናገበርካ ኣጀንዳታት ትፈጥር ማለት እዩ እቲ ዕላማ እንታይ እዩ ኤክስፓንድ ኣፍሪካስ ማሪታይም ወርክ ፎርስ ስለዚ ኤንሃንስ ግሎባል ኮምፒቲቲቭነስ ኣንሎክ ስለዚ ዳርጋ ናይ ኣብኡ ናይ ኣብ ደገ ባሕሪ ሰራሕተኛታት ንምዕባይ ኣብ ዓለም ተወዳደርቲ ክንከውን ከምኡ ድማ I don't know ማለት ብዙሕ ዘረባ እንዲ ዘሎ ስለዚ ኢትዮጵያ is training ኢትዮጵያ ኣብ ዓመት 350 ናይ ከደት ኢንስቲትዩት ትሬንስ 360 ኪሎታት ሓይሊ ባሕሪ ተፍሪ ከም ዘላ እዚ ከዓ I don't know መርከብ ዘይብልካ እውን it's just እቲ ፕሮፓጋንዳ ወላ ኤርትራ መሊሳትልላ መንገዲ የማነ ገብረ መስቀል ገይሮም ግን again ንሳቶም ኢዶም the program generates 50 million per 1000 officers placed at sea with projected value nearing Ethiopia's maritime strengths okay I don't know ብዙሕ ዕግርግር ዘረባታት ይኣትዩ ዘላቦ እንታይ ማለት እዩ ከምኡ ዝግበር ዘሎ ናበይ ንምብፃሕ እዩ I don't know ግን ነዚ ሪፖርት እዚ ኣውፅኦም ኣለው ሓደ ሶማላዊ ወላ ኬንያዊ መሊሱ ነይሩ ኢትዮጵያ claiming to lead Africa's maritime strategy is laughable መስሓቂ እዚ ኢትዮጵያ ኣብ ደገ ባሕሪ ክመሪሕ ክትብል ከላ ኣብ ደገ ባሕሪ ናይ maritime strategy ክመሪሕ ክትብል ከላ መስሓቂ እዩ A landlocked country designing a maritime feature for a continent with vast coastlines exposes the fantasy behind Addis Ababa's ambition. ስለዚ መዓት ሃገራት ሓያል ኣብ ደገ ባሕሪ ዘለዎን ዓበይቲ ወደባት ዘለዎን ከለዋ ኢትዮጵያ
ናይ ኣፍ ደገ ባሕሪ ስትራቴጂክ መርሒ ናይ ኣፍሪካ ክትብል ከላ ኣብ ኣዲስ ኣበባ ዘሎ ስርዓት ክንምንታይ ኣብ ህውተታ ዝኣተወ ምዃኑ ዝነግር ዘሎ it reflects the same obsession that drove its leaders to speak of sea access by any means a rhetoric that has alarmed every racist state እዚ እቲ ዕብዳን ንኩሎም ጎረባብቲ ሃገራት ሕማቅ ከም ስምዐን ስክፍታ ከም ስምዐን ዝገበረ ኣፍ ደገ ባሕሪ ብዝኾነ ይኹን መንገዲ ክንረክብ ኢና ዝብል ካብዚ ዝብገስ ምዃኑ እዩ ስለዚ እንታይ ዝብል ዘሎ maritime leadership requires ports and naval presence and territorial waters. Ethiopia has none. Since 1993, it has depended on Djibouti and others for access to the sea. Yet, it continues to frame itself as a coastal power, while its neighbors with real coastlines rejected its expansionist ambition. ስለዚህ ኢትዮጵያ ካብ 93 ኣፍ ደገ ባሕሪ የብላ ኣብ ጎረባብታ ናይ ሓይሊ ባሕሪ ሓይሊ ክትከውን ድሕሪ ኮይንካ ኣፍ ደገ ባሕሪ ክልወካ ኣሎ ሓይሊ ባሕሪ ክልወካ ኣሎ ቴክኖሎጂ ክልወካ ኣሎ ነዚ ምስ ሓስከ ኢኻ ትኸውን ኢትዮጵያ ግን ሓንቲ ዘይብላ ነቶም ጎረባብቲ ብኣፍ ደገን ትጥቀመለን ዘላ ስግኣት ብምፍጣር ትገብሮ ዘላ ዕንደራይ ዘርኢ እዚ ድማ ፅላለ ናታቶም ምዃኑ እዩ ዝነግር ዘሎ has no legitimate role in shaping and commanding maritime policy for the region ስለዚ ዝኾነ ይኹን ቅቡልነት እውን የብላ ነዚ ንክትገብር until Ethiopia accepts its reality of being landlocked the fantasy of African maritime leadership will remain a political comedy not a policy ስለዚ ኢትዮጵያ ኩንነታ ተቐቢላ ኣፍ ደገ ባሕሪ ከም ዘይብላ ክሳብ ዘይተቐበለት ኩሉ ትትገብሮ ዘላ ህውተታ ዳ እምበር ትርጉም ዘለዎ ፖሊሲ ወይ እውን ስትራቴጂ ከም ዘይኮነ ክርዳእካ ክኽእል ኣሎ እዚ ንፁር ዝኾነ ዘረባ እዩ ዝግበር ዘሎ ንዝርድኦ ኣምተሊ ንለባም ኣምተሊ ኮይኑ ዘሎ ግን ኣሚትካ ኩሉ ሓደ ኮይኖም ኩሉ ሓደ ስለ ዝኾኑና ዳ እምበር ቀፂሉ ካልእ ኣርቲክል እውን ተፃሒፉሎ ኖ ዲፕሎማሲ ናይ ኤርትራ ምንቅስቃሳት ትገብር ኣላ እዚ ምንቅስቃሳት እዚ ድማ ብመንገዲ ናይ ኣቶ የማነ ገብረ መስቀል ወፂኡ ዝነበረ እዩ ፍሉይ ልኡኽ ናይ ኤርትራ ዑማን ገፁ ከይዱ ከም ዘሎ ብመን ዝምራሕ ብሚስተር ነስረዲን መሐመድ ሳልሕ ሚኒስተር ናይ ንግድን ኢንዱስትሪን ማለት እዩ ከምኡ ድማ ሚስተር ሓጎስ ገብረ ሂወት ሄድ ኦፍ ናይ ህግደፍ ቁጠባዊ ኣማኻሪ has today met in Muscat Mr. Khasi bin Mohammed Al Yusuf Oman's Minister of Commerce Industry and Investment Promotion as well as Mr. Badr bin Ahmed Al Busaidi okay كلهم ministrat نتهم حلفتنا Oman تقبل مالو in the respective meetings the two sides have agreed to expand and consolidate investment and trade cooperation between the two countries. The Eritrean delegation will further hold a series of meetings with various other government agencies. እዚ ሓደ ካብቲ ኣገዳሲ ጂኦፖለቲካዊ ኣካይዳ እዩ ዑማን ማለት ጎረቤቱን ኢማራት እዩ ከምኡን ጎረቤቱን የመን ኣብ ህንዳዊ ውቅያኖስ ድማ ዓብ ኣፍ ደገ ባሕሪ ዘሎ ብንኡ ድማ ወሽመጥ ሓርሙዝ ኣብ ዝበሃል ዓብ ቁፅፅር ዘለዎ እዩ ስለዚ ንሱ ምስቲ ዘለዎ ቁፅፅር ከምቲ ኢማራት ልዕሊ ዓቕሙ ሓፍከፍ ክብል ዝፍትኖ ዘሎ ካብኦም ንላዕሊ እዚኣቶም ክተዓፃፀፉ እዮም ዝደልዩ ዘለዉ ስለምንታይ መፂኦም ኣብ ከባቢና ምስ ኤርትራ ዲል ምግባር ዓብ ቦታ ክቦም ዝኽእል እዩ መበልካ ፍሉይ ልኡኽ ናቶም ናብ ኤርትራ ምስ ፕሬዚደንት ሃገር ኤርትራ ተራኺቡ ከም ዝነበረን ኣብ ተፈላለየ እዋናት ድማ ምስ ሚኒስትር ጉዳያት ወፃኢ ናይ ኤርትራውን ተራኺቦም ነይሮም እዮም ስለዚ ካብ ዲፕሎማሲ ናብ ቁጠባ ገፁ ዝሰግር ዘሎ ሽርክነት ኢና ንርኢ ዘለና ምናልባት ኣብ ናይ ካልኦት ዓለማት ክትሪኦ ከለኻ ከምዚ ዓይነት ርክብ ዓብ ነገር እዩ ዘተንብህ ኤርትራ ግን ኩሉ ግዜ ሎውኪ ስለ ዝኾነ ኣትሒቶም ስለ ዝርእይዎ እምበር እዚ ክልተ ልኡኽ ከይዱ ዘሎ ኣገዳሲ ብኤርትራ ኣገዳሲ ልኡኽ እዩ እዚ ዓብ ሽርክነት ንምግባር እዩ ምናልባት ብዙሓት ነቲ ኩነታት ናይ ኤርትራ ዘይትከታተልዎ ምስ ኢማራት ከይተባሰት ከላ ኤርትራ ኢማራት ሓደ ኣዝዩ ኣገዳሲ ቁጠባዊ መሻርክቲ ናይ ኤርትራ ነይሩ ኣዝዩ ኣገዳሲ ነይሩ ባንኪንግ ሴክተር ናቱ ካልእ ሴክተር ናቱ ምስ ኤርትራ ዓብይ ኣገልግሎት ካብቲ ናይ ኢማራት ሲስተም እያ ትጥቀም ነይራ ስለዚ ምስቲ ኢማራት ምስ ተባሰት ብትክክል ንዑ ክትክል ዝኽእል ዕድላት ክትረክብ ክኢላ ናይ ካልኦትን ኣይፈልጥን እየ ምናልባት ስዑድያ ክትብል ትኽእል ኢኻ ግን ጭዋዳ ናይ ፋይናንስ ናይ ስዑድያ ምስ ናይ ኢማራት ከተወዳድሮ ይትኽእል ኢኻ ኢማራት ብጣዕሚ ተዓፃፃፊ ዝኾነ ሶፊስቲኬትድ ፋይናንሻል ሲስተም ሰማዕቢሎም እዮም ስዑድያ እውን ይጎዩ ኣለዉ ግን ስቲል ዴር ኖት ኣት ዳት ሌቨል እዚኦም ዑማን ብኢማራት ቀጥታ ዝፅለዉ ሃገር እዮም ጎረባብቲ ሃገራት እዮም ህልኽ ኣለዎም ስለዚ ዳርጋ ከምቲ ናይ ኢማራት ንሰማይ ጠቀስ ገዛውቲ እኳ እንተዘይሰርሑ ግን እቲ ኢንቨስትመንት ተቅርፂ ኣብ ቱሪዝም ኣብ ገለ ተመሳሳሊ ስትራቴጂ ዘለዎ ስለዚ ኤርትራ ምስ ዑማን ትገብሮ ዘላ ኣገዳሲ ስጉምቲ እዩ not very little ምናልባት ከም ዝሪኦ ዘለና ክልተ ልኡኻት እዮም ከይዶም ደለው no I think ናተይ ኣናብባ እዩ it's a very important step ኣገዳሲ step እዩ ንኤርትራ ጥራይካ ኣይኮነን ዑማን ንባዕላ
نتي عندار ويكا تعبيد زملو نعلم نافريكا نمقبات تخرج زلا إمارات أي فتواني كلتيوم تحلال اختيو سلازي إيرترا دما كتصعوت الله وانا تلخ إماراتنا بإثيوبيا غيرو شجرك فترنا دفتنت له مس عمان السعودية لوك تقبر لك بخلتيو من قدي تشيك ميت تقبرون كتكلال لك إيرترا نزل لوا استراتيجيكاوي بوتا أفد جبهري أمامتا كتقاملوا لوا كنبل كلنا this is exactly how we use it معناته we have to بتدقاقامي يريكم على اللغة زغا مالت نقرات سباي فلطون ويون قال مالتها يكون everybody knows Small but important. بوغيرنا استبهلنا كريو سلازلناي ندحريهم እዚ ካርታ ትሪዎ ዘለኹም ዓረብያን ፔኒንሱላ ዝበሃል ካብ ኤርትራ ተበጊስካ ናብ ህንዲ ገፅካ ክትከይድ ከለኻ ብዓብ ክፋል ናይ ባሕሪ እትውንን እዚኣ ዑማን ትበሃል ሃገር እያ ስለዚ ምስ የመን ርክብ ኣለዋ ዶብ ኣለዋ ዝያዳ እቲ ናይ ኢማራት ኣካይዳ ግን ንዓታቶም ስግኣት ስለ ዝፈጥረሎም እውን ኣብ ብዙሕ ነገራት እውን ስለ ዝሰሓቡ ኤርትራ ትገብሮ ዘላ ናይ ኤርትራ ኣገዳስነት ይርይዎ እዮም ስለዚ ምስ ኤርትራ ሽርክነት ክገብሩ ክደልዩ ከም ዝኽእሉ ጥርጥር የብለይን ስለዚ what you see in here it's not an easy thing بقليل ዝሕለፍ ወይ እውን simple ነገር ጌርና ክንወስዶ የብልና I think there is many to ዑማን ዝበሃል ከም ትሪእዎ ዘለኹም እዩ and at the end of the day ኤርትራ ኣገዳሲት ፓርትነር ክትኮና ትኽእል እያ ምናልባት ካብ ኢራን ውርድ ምስ በልኩም ካርታ ትሪእዎ ዘለኹም ዑማን ኢማራት ኣዝዩ ንእሽተይ ትሪእዎ ኣለኹም ምስ ስዑድያን ምስ ዑማንን እዩ ዝራኸብ ንእሽተይ እቲ ኢማራት ዝበሃል ከምኡውን ትቐጠር ዝበሃል ዑማን ግን ዓብ ሃገር እዩ ዓብ ሃገር እዩ ክትፈልጡ ምስ ኤርትራ ክገብሮ ዝኽርክብ ድማ ተመላላዕነት ኣለዎ ምስቲ ምስ ኢማራት ዘለዎም ሓጎስጎስ ከምኡ ድማ ኢማራት ምስ ስዑድያ ዘለዎ ኣተሓሒዝካ ኤርትራ ምዚ ዑማን ክትገብሮ ትኽእል ልዑል ኣገዳስነት ዘለዎ ዝምድና ክኸውን ከም ዝኽእል እየ ዝግምት ኣነ ስለዚ will for the whole series of meeting with various other government agencies እዚ ተስፋ ንገብር ኣብ ዝለዓለ ደረጃ በፂሑ እዚ ንኤርትራ ዘርብሕ ፓርትነርሽፕ ክፍጠር ኤርትራ ድማ ዘለዋ ስትራቴጂካዊ ኣቀማምጣ ብዝያዳ ክትጥቀመሉ ኣለዋ ንሕና ንገብሮ ንካልኦት መርድእ ምዃኑ ድማ በዝስምዑ ሆነ ነገር እየሸተተኝ ነው። በነገራችን ላይ የኤርትራው ፕሬዝዳንት ኢሳያስ አፈወርቂ እና የሱዳኑ ጠቅላይ ሚኒስትር ዶክተር ካሚል ኢድሪስ ያደረጉት ውይይትን ተከትሎ የኤርትራ ባለስልጣናት የኤርትራ የሚዲያ ተቋማት እንዳለ የሁለትዮሽ ጥምረት በማለት አልበስብሰው ታልፈዋል። እኔ ግን የሆነ ነገር እየሸተተኝ ነው። ይሄ እንዲሸተኝ ያደረገኝ ደግሞ የሱዳኑ ጠቅላይ ሚኒስትር ዶክተር ካሚል ኢድሪስ ከኤርትራው ኤርቲቪ ጋር ቆይታ አድርጓል። ባደረጉት ቆይታ ላይ አንድ ጥያቄ ተጠይቋል። የጠየቁት ጥያቄ ምንድነው? ሁለቱ ሀገራት የቀይ ባህር ዳርቻን ደህንነት ለማስጠበቅ ምን ያደርጋሉ? የሁለትዮሽ ስራ ይላል። ሁለቱ ሀገራት ምንድነው የሁለትዮሽ ጥንቃቄ ማድረግ ያለባቸው ደህንነት ላይ የሚለው ላይ የተጠየቁት ጥያቄ ላይ የሱዳን ጠቅላይ ሚኒስትር ምላሽ ሰጥቷል። የሱዳን ጠቅላይ ሚኒስትር ምንድነው ያሉት? የኤርትራው ፕሬዝዳንት ኢሳያስ አፈወርቂ በኮርፖሬሽን ወይም ደግሞ በጥምረት ከሌሎች ጎረቤት ሀገራት ጋር በጋራ ቀይ ባህር ላይ የመስራት ፍላጎታቸውን በማድነቅ ሱዳን የቀይ ባህርን የጋራ ደህንነት ለማስጠበቅ እንታይ ትብል ዘላ ባሻይድ ድማ ኩላቶም እንደ ማብናይ ጉዳይ ናይ ኤርትራ ሊቅነት ዘለዎም ዝኾኑ ኤርትራ ምስ ግብፂ ናይ ሱዳን ፕራይም ሚኒስተር ናብ ኤርትራ መፅኡ ላብ ዝነበረ ኣዝዩ ተሓጒሱ ከም ዝነበረን ምስ ኤርትራ ድማ ኣብቲ ኢንተርቪው ዝገበሮ ስትራቴጂካዊ ርክብ ብፍላይ ንቀይሕ ባሕር ዝምልከት ክልቲአን ስትራቴጂካዊ ናይ ሴኪሪቲ ዲል ክገብራ ከም ዝኾና ብሓባር ድማ ክሰርሓ ምዃና ዝነግሮም ዘሎ ንዓይ ገለ ነገር ሕርክርክ ብለኒ ኣሎ ገለ ይሽትተኒ ኣሎ ገለ ፀገም ይስማዓኒ ኣሎ እወ ይስማዓኩም ኣሎ ምክንያቱ ዕብዳን ስለ ዘሎ ኣብ ርእስኹም ጉዳይ ናይ ባሕር ንዓኹም ዝምልከት ኣይኮነን it's not your business you've nothing to do with this بحيل ده ودي يحوسوني زغون هاجر رغينا زي ملكتكم أجندة نعهم زي ملكتها يكونن سمعوا من جدايب طبق الناس قاعدة تأمرالش بلال يزرع بريزيدنت إساياس أفورقي كمجي ودينو بكوبوريشن يميامنو إثيوبيا بمجمرة ياسا بودو بلاغي تيجيكتشو بكوبوريشن بغارة النسرة يغارة تتكامينة ينور بميل درجة كرابتشون تيجي تشمر يرتراو بريزيدنت إساياس أفورقي ودك قادر قوتال لسودان سيهون سودان ودبوت شالوات سودان ودك إباري متقبابت يبahar برالات إثيوبيا يبahar بريلاتن يبahar بريلات أغر إثيوبيا بغارة النسرة بلا تيجي أكربالاتو كم ريز لنا زوم سبازياتهم لنكني سومالي لاند ماشي ومالو ناي سومالي لاند تعدي ركب جبرا ليز بحال but there is nothing we can see جي كابتن ساتو لزلا ايرترامس سودان ركب كن جبرينا زبل زلو ويون ايرتراس كاب ماسيا شركة تفلت بريزنت سياس كخام ماسيو كوبريشن ويون حبراوي شركة تفلت النابليوم اشكال الكتاوت زفتن زلو ايرترا تفلت دي تفلت ان عاهم زملكت قداي كونن
በቲ ኮይኑ በቲ ግን ኤርትራ ምስ መሻርክታ ጉዳይና ሱዳን ዓቢ ሽርክነት ኣለዎም ክልቲኦም ኣብ ደገ ባሕሪዮም ወነንቲ ባሕሪዮም ስለዚ ንዓታቶም ዘተሓሓዝ ብዙሕ ነጥቢ ኣሎ ኣብዚ ጉዳይ ናይ ሶማል እንታይ እስከ ኢሎም ፅሒፎም ኣለዉ ሶማላውያን ነዚ ርክብ ዝምስረኣዩ ንመራሕዮም እዮም ሓሚዮም እቲ መራሕናትና ብሰንኪ እዚ ሼክ ሓሰን ሼክ መሐመድ ዝበሃል ብሰንኪ እዚ ውርደተኛ መራሒ እዩ ዘጋጢምና ዘሎ መጀመርያ ኢትዮጵያ ምስ ሶማሌላንድ ምስ ገበረ አብይ ኣሕመድ መን እዮም ኣብ ጎንኻ ጠጠው ኢሎም ኢሎሞ ኤርትራን ግብፅን እዮም ጠጠው ኢሎም ኢልካ ኣቢ ንክፈሽል ዝገበሩ ሰብ እዮም ነይሮም ንዖም ጠሊምካ ምስ ኣቢ ወሽለኽለኽ ክትብል ንዓኻ ንእሽተይ ጣይታ ኮሊስካ ብድሕሪኻ ነታ ሜሞራንዱም ኦፍ አንደርስታንዲንግ ብድሕሪት መሊስዋ ኣሎ ከምዚ ዓይነት ውርደተኛ መራሒ ናይ ሶማል ተራይ ይፈልጥን እዩ ስለዚ መሻርክቲ ስለ ዘይፈልጥ ረብሓ ናይ ሃገር ኣፀቢቑ ስለ ዘይርድኦ ምስ ሓራድዩ ላም ምስ ሓራድያ ከም ዝበሃል ምስ ሓራድዩ አብይ ኣሕመድ ወሽለኽለኽ ክብል ነቲ ክንፀል ዝደሊ ዘሎ ሶማሌላንድ ድማ ኣዲስ ኣበባ ምፅኡ ምስኡ ርክባት ይገብር ኣሎ ስለዚ ብዙሓት ከም ዝብልዎ ዘለዉ ነቲ ነዳዲ ጋዝ ረኺብናዮ ዝብልዎ ዘሎ ብሶማሌላንድ ንምውፃእ ኣብ መወዳእታ ድማ ሶማሌላንድ ስቕ ኢሎም ኣይኮኑ ክገብርሉ ኦፍኮርስ ናቶም ዲማንድስ ክህልዩ ኢማራት ትሰርሖ ዘላ ድራማ ስለ ዝኾነ ድማ ንፁር ይኸውን ስለዚ እሳቶም ነዚ ኩነታት ይርይዎ ኣለዉ ንሪኦ ዘለና ኩነታት ናብ ኤርትራ ዘተኮረ ብዙሕ ነጥብታት ኢና ንሰምዕ ዘለና but this is a routine thing right now ሓደ ልሙድ ነገር ጌርና ወሲድና ያለና እጂ ናብ በዓለም ደረጃ ዘለኻ ክንሰግድ Look, I'm very disappointed because Vladimir and I had a very good relationship, probably still do. I don't know why he continues with this war. This war has been so bad for him. He's going into 4 years of a war that he should have won that war in 1 week. He's now going to soon be into his 4th year. He's lost 1.5 million soldiers, probably close. Certainly in terms of wounded and no legs and no arms and all the things that happened. ዶናልድ ትራምፕ ካብ ናይ እስራኤል ሓደ መዕረብ ገይሩ ናብ እስራኤል ፉል ናብ ራሽያ ፒቨት ገይሩ ወይ እውን ናብኡ ገፁ ኣተኪሩ ከም ዘሎ ብፑቲን ድማ ተስፋ ከም ዝቆረፀ ወይ እውን ዲስፖይንትድ ከም ዝኾነ እዩ ዝነግር ዘሎ እስከዛ ዲስፖይንትድ ትብል ቃልሲ ብትግርኛ ንክዕ ንዓት ገለፅ ቃል ፀሓፉለይ ብዙሕ ግዜ ስለ ዘጋጥመኒ ተስፋ ምቑራፅሲ ሆፕለስነስ እዩ ዲስፖይንት ማለት ካብቲ ፅቢትካ ንታሕቲ ክኸውን ከሎ ሓደ ሰብ ማለት እዩ ዝኾነ ፈለ ናይ ትግርኛ ክኢላታት ስለ ዘለኹም ካብኣኹም ክንፅበይና ብቐፂሉ እንታይ ይብላ ኣሎ ፑቲን ብዙሕ ፈቲኑ ኦልሞስት እቲ ኩናት ዳርጋ ናብ 4 ዓመት ቀሪቡ ኣሎ ኣብ ውሽጢ ሰሙን ክውዳእ ዝኽእል ሓይሊ እንተለካ ኣብ ኣፍጋኒስታን ን20 ዓመት ተዋጊኣ ዘይተዓወተት ሃገር እኳ እዩ ንሙሉእ ኤውሮፓን ኣሜሪካን ኔቶን ብምሉእ ዝሕግዝዎ ዘለዉ ሃገር ዩክሬን ኣብ ውሽጢ ሰሙን ክውዳእ ዝግብኦ ኩናት እናበለ ዝፍክር ዘሎ ከም እንተዝኸውን ኣፍጋኒስታን ዶ 20 ዓመት ተቓሊስካ ተሳዒርካ ይወፅኻ እዚ ነገራት ፋክት ቼክ ምግባር ኣገዳሲ እዩ ንፑቲን ድማ ብዘዳኽም ቋንቋ ክዛረብ ዝፍትን ዘሎ ኩሉ እዚ ንሪኦ ዘለና ድማ ስትራቴጂ ናይ ዶናልድ ትራምፕ ናብ ራሽያ ገፁ ክቕየር ምዃኑ ኢና ንርኢ ዘለና ብኸመይ ንፈልጥ ንመለስ ኣብዚ እንታይ ይብሉ ኣለዉ Here to NATO again, to the defense ministers meeting. This will be an important meeting because we had a successful summit in The Hague and there is now much more cash on the table. There is firepower coming out of our defense industry, which is so important, and we are doing everything collectively to keep Ukraine strong. But I particularly want to thank President Trump and you personally for your leadership and the whole team for the fact that NATO is now much stronger, more lethal, but it's also fairer. Because we know that since President Eisenhower, there was this constant irritant that, yes, NATO was there. So እንታይ ዝብል ዘሎ እዚ ትሪእዎ ዘለኹም ናይ ኔቶ ጀነራል ሰክረታሪ ዘሎ ማርክ ሩተ ዝብልዎ እዩ እንታይ ዝብል ዘሎ ናይ ኔቶ ኣመና ሓይሉ ከም ዘሎን ሃገራት ብዙሕ ገንዘብ ይኸፍላ ኣለዋ ዶናልድ ትራምፕን ሚኒስትር ምክልኻል ናቱ ትሪእዎ ደሎም ትፔት ማለት እዩ እዚኣት እሳቶም ድማ ልክዕ ሸቃጦ ናይ ኣፅዋር እዮም ተቐይሮም ዘለው ስለዚ ገንዘብ ኣምፂና ኣሜሪካ ከነሰጋግሮ ኢና ሓፂን ወዲ ሓፂን ክቡና እዮም ንኩናት ሬዲ ክንከውን ኣለና ንራሻ ብሓይሊ ንምስዓር ዝበሃል ዘሎ እዩ ዘሕዝን እዩ ኤውሮፓ ኩሉ ነገር ሳክሪፋይስ ገይራ ወታደራዊ ዓይኒ ንራሻ ንምውዳቕ ዝግበር ዘሎ ፈተነ ኢና ንርኢ ዘለና ንኣሜሪካ ቢዝነስ ኣዝ ዩዥዋል ኩናት ቢዝነስ እዩ መክሰብ ኣለዎ ኣብ ዓለም ንግዲ ናይ ኣፅዋር 45% ንግዲ ናይ ኣሜሪካ ካምፓኒታት እየን ዘካይድኦ ስለዚ ዝለዓለ መክሰብ ዘለዋ ካብ ውግእ ካብ ኣፅዋር ኣሜሪካ ስለ ዝኾነት እዚ ኩናት እዚ ካሽካው በሃል ልክዕ እታ ትሕለብ ላም እዩ ምክንያቱ እዚ ኩናት እዚ ጠጠው ትዕሪሉ ተነፅዋር ናበየን ክሸጣ ካልእ ድራማታት ናይ እስራኤል ተወዲኡ ይበሃል ኣሎ ክውዳእ እኳ ኣይኮነን መልክዕ ቀይሩ ክምለስ እዩ ምክንያቱ ውግእ የድልዮም እዩ ውግእ ቢዝነስ ስለ ዝኾነ ንዓታቶም ንቐፅል
of the pond and in Canada with what the US is spending. And I think that's extremely important. And I also want to thank President Trump and you personally again, and of course the whole American leadership team for the fact that when it comes to Ukraine, you decided to again make sure that $2 billion is coming. We expect it is coming from NATO. And it was a historic summit just a couple of months ago, brought about by leadership of President Trump to say we need our allies to step up. And they did, and they have in those commitments. Now those commitments will soon translate into capabilities, which is the most important aspect of it. And one part of that. So ኣብ ናይ ኔቶ ኮንፈረንስ ኣብ ዝነበረ ዶናልድ ትራምፕ ተሳቲፉ ነይሩ ኩላቶም ክኸፍሉ ምዃኖም ገንዘብ ብዙሕ ኢንቨስት ክገብሩ ምዃኖም ወታደራዊ ዓቕሚ ናይ ኔቶ ክሕይል ምዃኑ ብዙሕ ተዘራሪቦም ነይሮም ገሊኦም 3% ገሊኦም ክሳብ 5% ናይ ጂዲፒ ናቶም ኢንቨስት ክገብሩ ምዃኖም ንዶናልድ ትራምፕ በቃ ንምሕጓሱ ኩሉ ክንገብር ኢና ዋላ ዝተረፈ ይረፍ ዋላ ቁጠባና ይረመስ ኢሎም ሕጂ ድማ እንታይ ዝብል ዘሎ ነቲ ዝተባሃለ ዘረባ ናብ ተግባር ክንቅይሮ ኣለና ብኻላ ዘራርባ ገንዘብኩም ናብ ኣሜሪካ ክውዕዝ ኣለዎ That of course is Pearl, is the initiative where European countries buy US weapons, transfer to NATO for the fight in Ukraine to bring peace to that conflict. And if there's anything we've learned under President Trump is the active application of peace through strength. You get peace when you are strong, not when you use strong words or wag your finger. You get it when you have strong and real capabilities that adversaries respect. And I believe that's what NATO is doing. I believe that's what the Pearl Initiative is. So our expectation today is that more countries donate even more, that they purchase even more to... እንታይ ዝብሎም ዘሎ ናይ ዶናልድ ትራምፕ ጭርሖ ትፈልጥዋ ተኮይንኩም ነቶም ትፈልጥዋ ፅቡቅ ነቶም ዘይትፈልጥዋ ድማ ከፍልጠኩም ሓያል ክትከውን ኣለካ ሰላም ንኽትረክብ ፒስ ትሩ ስትሬንግዝ ዝብል እዚ ድማ ኤሮፓ ሓይሊ ስለ ዘይብልኩም ገንዘብኩም ንኣሜሪካ ገፅኩም ስደድዎ ሓፂን ወዲ ሓፂን ክነበኩም ኢና ድሕሪኡ ብኣፍኩም ዘይኮነ ብቕልፅምኩም ሓይሊ ከተረጋግፁ ኢኹም ንመን ዘይሃብኩሞም ዘይተኸፍለ ገንዘብ ቢልዮናት ድዩ ሒዱ ብዝኾነ ብፅቡቅ ቃላት ገይሩ ንኣሜሪካ ሸጠሎም ኣሎ ንኣፅዋር ናይ ኣሜሪካ ይሸይጥ ኣሎ ሴልስ ልክዕ ሸያጢ ናይ ኣፅዋር ኢኻ ትብሎ ነቲ ሚኒስትር ምክልኻል ናይ ኣሜሪካ እቲ ሓደ ድማ ገዛኢ ማለት እዩ ንኤሮፓ ናብቲ ኩነታት ይእትዋ ኣሎ እቲ መፍትሒ ቀሊል ነይሩ ዲፕሎማሲ ነይሩ መፍትሒ ኩናት ኣይድልን እዩ ነይሩ ተዋጊእካ ኢኻ ሓያል ዓመታት ተዋጊኦም ሕጂ ዲፕሎማሲ ክንጅምር ኣለና ብዝኾነ ይኹን መለክዒ ምስ ፑቲን ኣብ ጣውላ ኮፍ ክንብል ኣለና ክብሉ እዩ ዝግባእ this is their thing ኤሮፓ ተብር ዘለኻ ድማ እንታይ ዓይነት መራሕቲ እቲ ጉዳይ ሒዞም ከም ዘለዎ ትርኢ ኣለኻ ስለዚ ዎች ኣውት ቢ ኬርፉል ጥራይና ክንብል ንኽእል ንሳቶም ብጀካ ናይ ኩናት ቋንቋ ካልእ ቋንቋ ይስማዕ የለን ካብዚ ቀፂልና ናብቲ ዝቕፅል ዘሎ ካልእ ዓውደ ኩናት ድማ ክንሰግር ካልእ ዓውደ ኩናት ዝበሃል ድማ ቴክኖሎጂካዊ ኩናት እዩ እዚ ቴክኖሎጂካዊ ኩናት ድማ መጀመርያ ሓድሽ መርገፅ ናይ ንግዱ ኩናት ናይ ንግዱ ኩናት ድማ ሓድሽ መልክዕ ቀይረሉ ሕጂ ኸ and China bringing their trade war to the high seas, imposing additional port fees on ocean shipping firms. Beijing says new levies will protect its shipping industry from what it calls discriminatory measures. China's fees apply to American-owned, operated, built or flagged vessels, but will exclude Chinese-built ships. And they were launched in direct response to U.S. charges on Chinese vessels, which Washington claims are intended to support American shipping companies. Beijing disagreed, saying they violate agreements on maritime transport. President Donald Trump's tariffs are complicating global trade, with critics calling them arbitrary and not based on economic reality. The latest round takes effect today with tariffs on wood. So እንታይና ንርኢ ዘለና መጀመርያ ካብ ናይ ቴክኖሎጂ ናይ ቺፕስ ዝነበረ ኩናት ናብ መራኽብ ሰጊሩ ኣሎ ናይ መራኽብ ድማ እንታይ እዩ ነፍሲ ወከፍ መርከብ ናይ ቻይና እንድሕር ኣትያ ናብ ናይ ኣሜሪካ ወደብ $100,000 ክትከፍል ክትክእል ኣለዋ እዚ ኸ እንታይ እዩ ኣሜሪካውያን ነጋዶ ወይ እውን እቶም ትሬደርስ ናይ ኣሜሪካ መራኽብ ክጥቀሙሎም ክገዝኡሎም ሓደሽቲ መራኽብ ከስርሑሎም ምክንያቱ ነቲ ናይ ሺፒንግ ኢንዱስትሪ ቻይና ዶሚኔት ጌራቶ ካብ ዝብል ፍርሒ ዝተበገሰ እዩ ስለዚ ብናይ ቻይና መራኽብ ዝንቀሳቐስ ንግዲ ንምቁፃይ ዝግበር ዘሎ ፈተና እዩ ብኡ መንፅር ድማ ነቲ ናይ ኣሜሪካ ናይ መራኽብ ሓይሊ ንምዕባይ እዚ ብቐሊሉ ክግበር ዝኽእል ኣብ ሓፂር ግዜ ብታሪፍ ክትዕርዮ ትኽእል ነገር ኣይኮነን ዓመታት ዝወሰደ ስትራቴጂ ሺፕ ቢልዲንግ መራኽብ ምስራሕ ኣሜሪካ ድሕሪት እያ ተሪፋ ዘላ በንፃሩ ቻይና ዶሚኔት ጌራቶ እቲ ዓውዲ ስለዚ ዶናልድ ትራምፕ ነቲ ንዓመታት ፈሺሉ ዝነበረ ስትራቴጂ ናይቲ ሃገር ብታሪፍ ገይሩ ክዕርዮ ይድፍትን ዘሎ በዳት ናገር ወርክ እዚ ብቐሊሉ ክብፃሕ ዝኽእል ኣይኮነን ስለዚ መጀመርያ ናይ መራኽብ ምስራሕ ዓቕምናትካ ክሕይል ክኽእል ኣሎ ንዑ ንምትብባዕ ነቶም ካምፓኒታት ናይ ኣሜሪካ ኢንሰንቲቭስ ክቦም ይፍትን ኣሎ ግን እቲ ፀገም እንታይ እዩ ናይ 4 ዓመት ስልጣን ዝፀንሕ መራሒ ዝገበሮ ፖሊሲ ድሕሪኻ ዝመፆ ዝገድፎ ተኮይኑ ኢንቨስት ክገብሩ ይክእሉን እዮም ካምፓኒታት ብዙሕ ገንዘብ ኢንቨስት ክትገብር ተኮይንካ ናይ 20 ዓመት ስትራቴጂ ክህልወካ ኣሎ
ኣብ ኣሜሪካ ንሪኦ ዘለና ድማ ጆ ባይደን ናይ 4 ዓመት ስትራቴጂ ዝገበሮ ብምሉ ዶናልድ ትራምፕ ሰሪዝዎ ግሪን ሌጋሲ ተባሂሉ ቢልዮናት ገንዘብ ኢንቨስት ዝገበረሉ ኩሉ የክሲብዎ ናብ ነዳዲ ኢንቨስት ክንገብር ኢና ይብላ ኣሎ ድሕሪኡ ድመፅእ ዴሞክራት ኮይኑ ድማ ነቲ ነዳዲ የክሲቡ ኣብቲ ናይ ቀደም ናብቲ ናይ ግሪን ሌጋሲ ናይ ባይደን ክመለስ እዩ ስለዚ እታ ሃገር ሓደ ንፁር ዝኾነ ስትራቴጂ ስለ ዘይብላ ናበይ ክትከይድ ከም ትኽእል ኣይትፈልጥ ኢና ካምፓኒታት ድማ ንፁር ዝኾነ ስትራቴጂ ናይ ነዊሕ ዘይብላ ሃገር ኢንቨስት ክገብሩ ይደልዩን እዮም ብዙሕ ገንዘብ ክገብሩ ይደልዩን እዮም ስለምንታይ ውፅኢታውነቱ ስለ ዘይረኣዮም ንግዚኡ ነቲ ዶናልድ ትራምፕ ንምሕጓስ ገለገለ ይገብሩ ኣለዉ ግን ድሕሪኡ ዝመፅእ ፕሬዚደንት ናይ ዴሞክራት ኮይኑ ቢዝነስ ኣዝ ዩዥዋል ክብል እዩ ነቲ ፖሊሲ ክመልሶ እዩ ስለዚ ንሪኦ ዘለና ሓደ ቀዋሚ መርሕነት ዘለዎ ሃገር ናይ 10 ዓመት ናይ 20 ዓመት ስትራቴጂ ከውፅእ ፀገም የብሉን ኣብ 4 ዓመት ዝቕየር መርሕነት እሞ ከዓ ፖፑላሪስት ዝኾነ ፖፕላስ ብብዙሕ ህዝቢ ንሓድሕዱ ምትፍናን ዘለዎ ፖለቲካ እንተለካ ኮይኑ ኣብ 4 ዓመት ሓድሽ ስትራቴጂ ኢኻ ትገብር ኣብ 4 ዓመት ዝውዳእ ስትራቴጂ ድማ የለን ብፍላይ ንፖለቲካ ንቁጠባ ናይቲ ሃገር መሰረታዊ ለውጢ ክትገብር 10 ዓመት 20 ዓመት እዩ ዘድልየካ ስለዚ ንቻይና ኣሜሪካ ክትስዕራ ከም ዘይትኽእል በዚ ኢኻ ትፈልጥ ቢካዝ ኮንሲስተንሲ የብሉን ስትራቴጂ ናቶም ኣብቲ ምኒተይ ኣብ ኤርትራ ከምኡ እዩ ናይ 10 ዓመት ስትራቴጂ ክህልወና ዘለዎ ናይ 20 ዓመት ስትራቴጂ ክንገር ኣለዎ እቲ ስትራቴጂ ቻይና ሓንቲ ካብ ቻይና ክትመሃራ ዘለካ they always have a strategy and they communicate the strategy ስትራቴጂ ናቶም ብግልፂ ንነፍሲ ወከፍ ቻይናዊ ይእምንዎ ነተን ካምፓኒታት ድማ ናብዚ ዓውዲ ኢና ክንከይድ ናብዚ ገፅኩም ኢንቨስት ግበሩ እዚ ነገር እዚ ኣየድልየናን እዩ ብዙሕ ገንዘብ ኢንቨስት ኣይትግበርዎ ኢሎም ነቶም ሓደ ኢንሰንቲቭ መተባብዒ ክቦም ከሎ ነቶም ካልኦት ድማ መቕፃዕቲ ይገብሩሎም ብኸምኡ ድማ እቲ ሃገር ኩሉ ግዜ ኣንከር ናታ እቲ መርሕነት ፖለቲካዊ መርሕነት እንታይ ዝኸውን መልሕቕ ናታ መንገዲ ዘውፅእ ራእይ ዝነግር እቲ ፕራይቬት ሴክተር ድማ ነቲ ራእይ ናይ ፖለቲካዊ መርሕነት ተቐቢሉ ብኢንቨስትመንት ዲ ብስራሕ ዲ ብካልእ ገይሩ ነቲ ሓሳብ ናብ ተግባር ዝፍፅሞ ንርኢ ኣለና ብግምጣሉ ኣብ ኣሜሪካ እቲ ፕራይቬት ሴክተር ወይ እውን እቲ ካፒታሊዝም ነቲ ፖለቲካ ስለ ዝቋፀሮ እቶም ፖለቲከኛታት ዝገብርዎ ንስቲዮም ካፒታሊስት ዝደልይዎ እዩ እቶም ካፒታሊስት ሰብ ገንዘብ ድማ ኣብ ክልተ ተመቂሎም ገሊኦም ናይ ነዳዲ ጥራይ ይደልዩ እቶም ብነዳዲ ብኣፅዋር ዘሎ ውግን ናይ ነዳዲ ክደልዩ ከለዉ እቶም ናይ ቴክኖሎጂ ናይ ግሪን ዝደልዩ ከዓ ነቲ ሓደ ስለዚ እቲ ፖለቲካ ብክልቲኦም ስለ ዝዝወር ዘሎ ሓደ ድማ ሓያል ስለ ዘይኮነ ሓደ ንፁር ዝኾነ ራእይ ክህልዎም ኣይከኣለን እዚ ድማ ከም ሓደ ኣገዳሲ ባእታ ክንሪኦ ንኽእል ካብ ናይ ዕንጨይቲ ሓሊፍና ኣብቲ ናይ ካብዚ ናይ ነዳዲ መራኽብ ሓሊፍና ድማ ኣብ ናይ ቲምበር ድማ ንስገር ካልእ ፀገም ተፈጢሩ ዘሎ New tariffs take effect today on timber, lumber, and certain wood products. The president's new levies arrive just as he begins to soften his tone, as uncertainty has been growing over the past few days over his threat to impose new 100% tariffs on China. So joining me in Studio 55, CBS News Money Watch correspondent Kelly O'Grady. What's up, Kelly? Hey there. All right, so lumber, Tim, I'm looking at the market. ከም ንሪኦ ዘለና ካልእ እውን ኣብቲ ቅድሚት ንሪኦ ፀናሕና እቲ ስትራቴጂ ናይ ንግዲ ናይ ዶናልድ ትራምፕ ነቲ ዕዳጋታት ብጣዕሚ ዝርብሾ ዘሎ ሕጂ ድማ ኣብዚ ቲምበር ዝበሃል ናይ ዕንጨይቲ ይኹን ካልእ ምስ ቻይና ፀገም ፈጢሩ ከም ዘሎ እዚ ከዓ ቻይና ዶሚኔት ትገብሮ ስለ ዘላ ክንቋፀሮ ኣለና ብምባል ሓድሽ ሕጊ ናይ ታሪፍ የታታቱ ከም ዘሎን ውፅኢት ናቱ ድማ ንነፍሲ ወከፍ ዝገብርዎ ዘሎ ቻይና ድማ ቲት ፎር ታት ስለ ዝኸውን መልሲ ኣለዎም እቲ ናይ ቻይና ዝገብርዎ ዘለዉ ድማ እንታይ ዝፈጥር ዘሎ ኣገይን ኣብ መንጎ እዚኦም ክልተ ሓይልታት ዘሎ ነቲ ዕዳጋ ኣመና ረቢሽዎ ኣሎ እቲ ረበሻ ድማ እንታይ ይፈጥር ኣሎ ስታክ ማርኬት ኢዝ ብጣዕሚ ተረቢሹ ኣሎ ክሪፕቶ ማርኬት ተረቢሹ ኣሎ ኩሉ እዚ ነገር እዚ ግን ሓንቲ ነገር ክትርዳእኩም ክትክእል ኣለዋ ዶናልድ ትራምፕ ብጅቡኡ ዝግደስ ሰብ ምዃኑ ክፈልጡ ኣለኩም ስታክ ማርኬትን ክሪፕቶን ንታሕቲ ክወርድ ከሎ ገንዘብ ስለ ዝኸስር ፖሊሲ ክቕይር ፀገም ዘለዎ ኣይኮነን if you don't believe me I'm going to give you one thing Donald Trump ከመይ ምዃኑ ክትፈልጥዎ Donald Trump threatened to impose 100% tariffs on China beginning on November 1st. And yes, of course, those 100% tariffs are on top of the 30% tariffs, which would bring the total to 130% on any good coming from China into the United States, which of course at that point would likely make nearly all Chinese produced goods completely unaffordable for American citizens. And as expected, Wall Street did not take this news very well. The S&P, the NASDAQ market loves to panic every time Donald is, but that's what happens. Trump goes out, announces something very dumb, Wall Street plummets, and then, as per usual, Trump always chickens out. Donald Trump backtracked on his threat to impose these new 100% tariffs beginning on November 1st with
እንታይ ዝብል ዘሎ ዶናልድ ትራምፕ ፖሊሲ ኣታኣታትዩ ነቲ ዕዳጋታት ረቢሽዎ ብርግፅ እቲ ዕዳጋታት ድማ ታሕቲ ወሪዱ ምክንያቱ ንቻይና 100% ታሪፍ ክገብረላ እየ ገለ ዝብል ተሓዲድ ምስ ጀመረ እቲ ዕዳጋ ተረቢሹ ስታክ ማርኬት ንታሕቲ ኩሉ ማርኬት ንታሕቲ ወሪዱ እዚ ድማ ነቲ ቢዝነስ ኮንፊደንስ ስለ ዝፀሉ ዶናልድ ትራምፕ ኣብኣ ከሎ ከንሰሓብ ጀሚሩ ማለት እዩ ምንሰሓብ ማለት ድማ ኣተሃዳድማ ናይ ዶናልድ ትራምፕ ከምዘይ ተሰዓረ ጌርካ ኣክት ምግባር ማለት እዩ ሶ ብሓፈሻ ዶናልድ ትራምፕ ዝወስዶ ዘሎ ምርጫታት ንቁጠባ ናይ ዓለም ኣመና ይርብሾ ከም ዘሎን እቲ ረበሻ ግን ኣብ መወዳእታ ዶናልድ ትራምፕ ረብሓ ናይ ዶናልድ ትራምፕ እዩ ዘገድሶ እዚኣ ጥራይ ክትንፅረልኩም ኣለዋ ዶናልድ ትራምፕ ገንዘብ ክኸስር ኣይደልን እዩ ንዶናልድ ትራምፕ ትኽስብ ክሳብ ዝኾነት ክገብራ እዩ ንድሕሪት መበሊሱ ድዩ የቕረታ ሓቲቱ ድዩ መንገዲ ቀይሩ ድዩ ስትራቴጂ ቀይሩ ድዩ ዶናልድ ትራምፕ is a very money oriented person በገንዘብ ናይ ገንዘብ ፍሉይ ፍቅሪ ዘለዎ እዩ ኩሉ ትስጉምትታት ናቱ ድማ ንኣሜሪካ ክጠቕማ ይኽእል ግን ንዶናልድ ትራምፕ ግድን ክጠቕሞ ክእል ኣሎ ዶናልድ ትራምፕ ንባዕሉ እናኸሰረ ንኣሜሪካ ክጠቅም ዝኽእል ስትራቴጂ ዝገብር መራሒ ይኮነ ስለዚ ዶናልድ ትራምፕ ረብሓ ናይ ዶናልድ ትራምፕ ይዘቐድም ስለዚ ምስ ዶናልድ ትራምፕ ተፀጊዕካ ምኻድ ከርባሓካ ዝኽእል እንድሕር ኮይኑ ተጠቐመሉ ትዕድል ኣንጻር ዶናልድ ትራምፕ ፖሊሲ ኣካይዳ እንተለካ ድማ ነዘን 4 ዓመት ክትከስር ኢኻ ሲምፕል as that ዕዳጋታት if you are betting against him ክሳራታት ከጋጥመካ ክእል እዩ ኣሜሪካ ድሕሪ 4 ዓመት ናበይ ክትከይድ እያ እንታይ ክትከውን እያ ካላርሱ ኮይኑ ዶናልድ ትራምፕ ጅቡኡ ዝህጥር ክሳብ ዝኾነ ስጉምቲ ክገብሮ ድሕር ዝብል መራሒት ከም ዘይኮነ ኣብዚያ ደረጃ እዚያ ንዝበፅሐ ሰብ በርሂሉ ኣሎ ኣብ መወዳእታ እቲ ቻይና ትገብሮ ዘላ ስትራቴጂን እቲ ንሱ ዝወስዶ ዘሎ ስጉምትን እናተፈላለየ ዝመጽእ ዘሎ ኒሽን some of those tariffs as we've seen in other industries. So let's talk about what's happening with China. We see the market down about 200 points. We saw it rebound yesterday as the president sort of seemingly softened his tone. But what I was curious about is the president's always talking about tariffs. He's always talking about China. Why is the market sort of gyrating? Sometimes, like yesterday, it was up. Today, it's down. What do you think? So I think it shows that this relationship with China is of a different magnitude than the tariffs I just talked about, or the sector tariffs or country tariffs that we've seen percolate over the last few months. You really didn't see a huge dip in the market that we saw on Friday unless you go back to April. And so what it tells you is investors are really worried about this particular trade relationship. And I think it's for two reasons. One, we all remember 2018 when ብሓፈሻ እንታይ እዩ ዝበሃል ዘሎ እቲ ኩነታት እንተሪኢኹሞ ኣብ መንጎ እዚኦም ክልቲኦም ዘሎ ብፍላይ ናይ ዶናልድ ትራምፕ ኣካይዳ ነቲ ዕዳጋታት ረቢሽዎ ኣሎ እቶም ኣብ ዕዳጋታት ዘለኹም ኢንቨስተርስ ምሳይ ተማሃርኩም ብካል መንገዲ ኢንቨስት ገብሩ ዘለኹም ካልም ዳውን ድርግ በሉ ዶናልድ ትራምፕ ንረብሓ ዶናልድ ትራምፕ ስለ ዝሰርሕ ርግኣት ክመጽእ እዩ ምክንያቱ ንሱ ንጅቡኡ ስለ ዝሰርሕ ዘሎ ኩሉ እቲ ንሪኦ ዘለና ስትራቴጂ ናይ ቻይና ድማ ንዶናልድ ትራምፕ ሌላ ዓቕሚ እዩ ዶናልድ ትራምፕ ብስምዒትን ብተሃዲድን ብድራማን ዝኸይድ እዩ ንሳቶም ከዓ ኩሉ ተኽእሎታት ናይ ዶናልድ ትራምፕን ኣካይዳናቱን ካልኩሌት ገይሮም እዮም ስትራቴጂ ናቶም ዝሰርሕሉ ዘለዉ ኣብ ባይታ ድማ ፅቡቅ ገይሩ ይሃርመስሎ ዘሎ ካብኡ ናብ ካልእ ነክፈረግ ክብል ከም ዘይክእል ገይሮም ፅቡቅ ገይሮም ሃሪሞም ኣለዉ እቲ ውሕቶ ኣብ መንጎ እዚኦም ክልቲኦም ገለ ስምምዕ ክብፅሕ እዩ ዶናልድ ትራምፕ ምርጫታት ዘለዎ ይመስለንን ኣብ መወዳእታ መስሓቅ ናይ ዶናልድ ትራምፕ ድራማ ናብኡ ገፅና ክንሰግር 33 handshakes. If diplomacy were a contact sport, Donald Trump would be its undisputed showman. No one shakes hands quite like the US president. Every grip, every pull, every smirk, it is theater. It makes you wonder, is he negotiating peace or trying to win a duel? And at Sharm el-Sheikh, ከም ንሪኦ ዘለና ዶናልድ ትራምፕ ኩሉ ዝገብሮ ዘሎ ድራማ ስለ ዝኾነ ናይ ሰላምታ ዲፕሎማሲ ናቱ ሓደ ዓብይ ኮሜዲ ኮይኑ ኣሎ ካብዚ ጀሚሩ ተፈላለየ ዓይነት ሰላምታ ከም ዘሎ እዮም ዝገልፁ ዘለዉ ዶናልድ ትራምፕ ሳይትሰኣነለይ እስኪ እንታይ ይበሃል ኮይኑ ዶናልድ ትራምፕ ከሎ በቃ ተፈላለየ ዓይነት ሰላምታ ከም ዘሎ እዩ ንዓለም ዘፍሉ ዘሎ ቀዳማይ ነገር ኣብ ሃገሩ እውን እኮ ኣይኮነን ኣብ ግብፂ ከይዱ እዩ ንሱ ተቐባል ጋሻ ኮይኑ ዘሎ ከምዚ ዓይነት ንዶናልድ ትራምፕ ዓብይ ስታር ጌርካ ንስኻ ኢኻ ቦታ ወናኒ ናታ ንስኻ ኢኻ እናበልካ እንድሕር ጌርካ ዶናልድ ትራምፕ ብጣዕሚ እዩ ዝፈቱ ሽልማት ትቦ ናይ ዓለምና ናይ ሰላም ሓይሊ እዚ ድማ ሓደ ቫይራል ኮይኑ ዘሎ እዩ ከባቢ 20 ገለን ሰከንድ ወሲዱ እቲ ሰላምታ ናቶም ውግእ ድዩ ሰላምታ ድዩ ሸው ድዩ then there was Mark Carney. He's the Prime Minister of Canada. In the past, Trump has called him governor. But yesterday, he had a new title for Mark Carney. Trump called him the President of Canada. You have Canada? It's so great to have, in fact, the president called and he wanted to know if it's worthwhile. He knew exactly what it was. He knew the importance. ብሓፈሻ ከም ንሪኦ ዘለና ዶናልድ ትራምፕ እዚኣ ዝገበራ ነገር ኣዛራቢት ኮይና ኣላ ብዶናልድ ትራምፕ ወገን ዝበሃል ነገር የለን ጀስት
another Tuesday يبلو دونالد ترامب دراما مقبار أكلنا هيوتيو كال لنك نبزع على فنزويلا قالك زرب سمعنا لنا سمعوس كبزي. Saudi Arabia, forget about the Saudis. I mean, we have more oil. I mean, infinite potential, and we're going to open markets. We're going to kick off the government from the oil sector. We are going to privatize all our industries. Venezuela has huge resources: oil, gas, minerals, land, technology. And as you said before, we have a strategic location, hours from the United States. So we're going to do this right. We know what we have to do. And American companies are in, super strategic position to invest. These زياتري وازلهم ناي نوبل برايس لنك أنست شلمت كان فنزويلاويتيا سلمتاي تشليما بزا فيديو زيا ودون دونالد ترامب انترفيوز قبر زلو هابتناي فنزويلا تفلتخا نادي ناتشورال غاز ورقي معدنات مليوي زهاجر زيا أمريكا دماخم دليتكم كتقعملو كنفكر لكم هنا كمان دعريل كانوا نوبل برايس غتوصل ناي ديمقراسين ناي سلامن غوسغواسيتنا عمتات زبخيتلو. This is a plan. It's a game. If you do the right things, that is the one حرقيركا you get the things. ስለዚህ أمريكا كم دليتكم كتقبروا تنادي نتي نيكولا مادورو إلينا رجيم change قبرونا you're welcome, take everything you want. دارجا زي ذات زاربة زلا مزي لنكنا يا برجين حمد دوغلي لهم مراح يخينوا أبي إثيوبيا عصب كتوزو تخليهم نحن رجيم change زلا لكن عايد مثل نزيز قد حزر ليد مثل ما هلا تسمعوا exactly قد احنا عايزين نسمع زلنا. So it's crazy. نوبل برايس نمان كم زوهاب نمان كخم زي وهاب أبزي خاطري بزيجيركم دما نفسه كفسد زاكل حبريتا خوز دولو سلازخل إلى هذا متعزلقو نوبل برايز وسادات فلوينا سلام قسقوا سلازلواي كونتن. But again, this is the business أبنائي دوما عالم نزيات تمثل عالم. Tell them to embrace it. I'm telling countries accept reality. Fiat money is moving digital. The developments in crypto, both unbacked and backed, they're happening with exponential speed. So yeah. But generally, you tell them to. انت تبل دلا زينا يمف حلافي دلا حجرات كريبتو تقوم لهم عالم يغير له فيات بحالة ورقات تقوم لهم باتيرا عالم تقعد فلا مسكونتات كنقسقاسو كخلو لهم حجرات ناب كريبتو ادابت قبر لهم أمريكا أب كريبتو نجست مسكونات دحر أمريكا خيتكا باريانا أمريكا دخلت كون زلك مساتهم كخدو خلو مسوم كيتكا تربع زلك عن حجرات يتم خرجي IMF مالتي سلازي حجرات أبزوان زي تواين بوتن كوحسال لون أب كريبتو نت كريبتو إندستري كقبلوا لون يرترابز قدميت أنت تخونسي ناتي حلمين يرو بكز تتسبي خانة كالوت جزء تقاطع روح عالم كيتكا بناتو ما جباب كتكم كافتفتن نتحدش اندستراتيها كترب حلون شيب كتقبرون زقباكا كنسيو. I saw this stat and it blew my mind. Remember those stimulus checks we got back in 2020? $1,400. The government was handing it out like candy. Well, if you had taken that $1,400 and bought Bitcoin when you got the stimulus check, you'd now have أبجزية بيتكوين أبجزية كريبتو منكس أمريكا نفسه وكف أمريكاوي شحن $300 كم هي بيبوانيرو لبامات نتنشحن 300 ناب كريبتو انفستس قبرون شحن 400 دهبيوم تابن 316 شحن 300 ناب بيتكوين انفستت قبرن يركع لومي اسران حدن شح مخون الكانيرو اسران حدشن سو انت مالتي you have to learn to invest مقبار تزي كيلكا كل جزء لوزر كوين كهتو دايخا حماق سلازخون كازي كونس السيستم ريجد تبلاشو سيستم سلازخونه invest زي قبر زقزع سيستم يزلا بزم عربا عالم اب كل عالم سازي invest ممر ديخا دكتور ديخا حكيم ديخا سراتنيا تريد ديخا انجينير ديخا ميكانيك ديخا invest مقبار تزي كيلكا بقطبا كتسيخا ساعتا زربا نمالسنا بتنا زباناج وتم زي تقولوا دما سنه تماهيركم سقوم تخطوزو تقولون بروجرام لنا اب كومنت سكشن زلو لينك اتيهم دما حبري توصلوا let's go ወጣችን የሆነው የባህር በር ባለቤትነት አጀንዳችንን እንደ ኃጢአት የቆጠረው ሻዕቢያና ጋሻ ጃግሬው የግብጽ መንግስት በአሁኑ ጊዜ በዓለም አቀፍ ደረጃ የተጎናጸፍናቸውን ድሎች ለማክሸፍ እንደ ፈረስ የሚጋልቧቸውን ባንዳዎች በማሰማራት ላይ ይገኛሉ። ለዚህም ደግሞ እንደ
سي حجيتي أجندات كلنا بيرترا زغنا بروباغندا نجيو بافدق بحريز وردوم سعرت يكون دبلوماسياو قسقاسا نقبر لنا بزبل تكيكا نتي بفانوز وردوم زلت في عدما شعبيا زتكم لهم زلو أفراس بزبل تكيكا بروباغندا يغطس لالو أغلط بزملو ولا وتحضرهم قسقاسات ناتهم تايكم زمسلون أبز سمعوا ደረሰበትን መቋቋም ያቃተው አገዛዝ በርካታ የኦሮሚያ ልዩ ኃይል አባላትን ወደ አማራ ክልል ማስገባቱ ተገለጸ። ፋኖ የደረሰበትን ከባድ ምት መቋቋም ያቃተው የአብይ አህመድ ወንበር አስጠባቂ ኃይል ከደቡብና ኦሮሚያ ክልሎች በርካታ ልዩ ኃይሎችን ወደ አማራ ክልል እያስገባ መሆኑን ምንጮች ገልጸዋል። ሆኖም ወደ አማራ ክልል እንደ ግሪሳ የገባውን ጨፍጫፊ ኃይል እየሳቡና እየቆራረጡ እንዳይወጣ ማድረግ የፋኖ ጦር አመራሮች ትልቅ የቤት ስራ ነው ተብሏል። ፋኖ ወደ መደበኛ ውጊያ كم نريد لنا بفانو صبو غير ذكر زلو سراويت ناي ابي كابتن اي فدرال منغستي كابتن اي ناي بلصغنا سراويت بال وي كا اي دي اف بحال كابوت يوم ناي اورومو فلي حيلي نبام حرا زي زربا دمان تاي مالتيو ياب سيفل وور خيدلو زخل زل على درجه جينوسايد بحال فجيكمت دهون ناي اثيوبيا سراويت يكون ناي اورومو سراويت مسنا يا محرا ملشا وي مسنا فانو حربنيا فانو زبهنا يا محرا مسك واغا يدمص زلو ناو تكوينتات ناب كالم ازن خيد كم زغل نمغماتو روكيت ساينس ايكون اتس ا فيري سيمبل ثينج يس بقليلو ناب كال ما ازن نختكوس زلو تقولو حجي زل علي زخون نزيد ما ببزح منقد يوم تزاربو لزلو حرقاناتهم نابي مخانو رايو زي አሁን ይሄ የእንትኑ ይሄ አሁን ወልዳ ላይ ምናምን የሚደረገው ጦርነት ሸኔ እዚህ በየቦታው የሚያደርገው የሽፍታ ተግባር የወያኔዎች የሚያደርጉት እንቅስቃሴ በሙሉ የዚህ አባት ኢሳያስ አፈወርቂ ነው። ምንም ማሽሞንሞን አያስፈልግም። ታሪካዊ ጠላታችን የቅርብና የውጭ ጠላት ምናምን የሚባል አንድ ነገር የለም። አሁን በስልጣን ላይ ያለው የኤርትራ መንግስት ኢትዮጵያ ውስጥ መረጋጋት እንዳይፈጠር እያደረገ ያለ ወያኔዎችን አስታጥቆ በወያኔዎች በኩል ሰሜን ወሎ አካባቢ የሚንቀሳቀሱ ወንበዴዎችን አስታጥቆ አንዳንድ መንግስት መዋቅር ውስጥ የተሰገሰጉ እዚህ ላይ ሊሰመርበት ይገባል። ሌላ የመንግስት መዋቅር ውስጥ የተሰገሰጉ ወንበዴዎች አሉ፣ መረጃዎችን አሳልፈው የሚሰጡ እነሱን ተባባሪ አንተም ተቆርጦ ይሄ ሐሳብ የሚደርሰው ኢትዮጵያ ውስጥ መረጋጋት እንዳይፈጠር እያደረገ ያለው ኢሳያስ አፈወርቂ የሚባለው ሰውዬ ነው። እሱ ደግሞ በቀጥታ በተዘዋዋሪም አይደለም በቀጥታ የሚደገፈው ግብጽ ካይሮ ላይ ከም ንሪዮ ዘለና ዳርጋ ወግዓዊ አውያትዮም ጀሚሮም ዘለው እቲ አውያት ድማ ኮለል ደልዮ ዘይኮነ ኣብ ወልድያ ዘጋጥመና ዘሎ ስዕረት ኣብ ሰሜን ወሎ ዘጋጥመና ዘሎ ኣብ ገሽና ዘጋጥመና ዘሎ ፋኖ ዝበሃል ዝዝክረና ዘሎ شعبيا سلو زليو كل زين خونو زلنا شعبيا زغبرو زليو بريزنت سياس كوغد الله نعوكن عللنا نسو دما قطا مسغبص يتسرح زلو زبل اوياتنا نسمع زلنا اذا اويات زي مجمريا قد مستوسنه اوارح امطيه نيرس بزي شموك فلطو سلا زي دلا يفلطوني توم تفلطو ودام صحفو انا زغدسون سوات ايكون زرباناتهم من حسابناتهم رسحاتناتهم نيو كنفلطون كنقحلون زلنا امبر شما ما قداس يكون انتي يبل نيروزي ኤርትራ ዝሞተ ሃገር ተስፋ ዘለዎ ሃገር ኣይኮነ ኣብ ኤርትራ ዘሎ ፖለቲካዊ መርሕነት ወላ ሓንቲ ዓቕሚ የብሉ ወላ ሓንቲ ግዜ ክወዘልና ይክእል ኢሉ ዝፍክር ዝነበረ እዩ እንታይ ዳ ኤርትራ ከይበፅሓካ ዳ ክንደዚ ኣብያት ፈጢሩልካ ኤርትራ ዝኾነ ንፋኖ ወይ ንኻልእ ትሕግዝ ከም ዘላ ዘረጋግፅ ጭብጢ የለን ግን ፋኖ ዝኣክል ትማልቶ ንዕቆ ዝነበርካ ከምዚ ገይሩ ክዝክረልካ ሓበራዊ ኮማንድ ዘይብሉ ሓበራዊ ስለያ ዘይብሉ መከናይዝ ሰራዊት ዘይብሉ ድሮናት ዘይብሉ ዓበይቲ ወታደራዊ ሊቃውንቲ ዘይብሉ ተመክሮ ናይ ኩናቱን ድሩት ዘለዎ ካብ ምልሻ ናብ ምድብ ሰራዊት እውን ዘይሰገረ ከምዚ ከሳቅ የካተኺሉ ህወሓት ቲዲኤፍ ዳንታይ ገብረካ ህወሓት ጀነራል ኣለዎ ጀነራላት ኣለዎ ነቲ ንስኻ ትምካሓሉ ዘለካ ሰራዊት ዝመርሕዎ ዝነበሩ ህወሓት ኣለዎ ንህወሓት ዝመስረተ ሻዕብያ ድማ ኣሎ ህወሓት ኮይኑ ንኢትዮጵያ ኣትዩ ከም ማሕደር ዝገበረ ሻዕብያ ድማ ኮፍ ኢሉ ኣሎ ስለዚ these people are already they gave up ማለት ካብ ዘረባውን ከተነብብ ተጀሚርካ ዓቕሚ ከም ዘይብሎም ምስ ሻዕብያ ክገጥሙ ኩነታት ናቶም ክፈትሑ ዓቕሚ ከም ዘይብሎም ካብ ቃላቶም ከተንብቦ ትኽእል and ከም ኤርትራዊ ኮይንካ ክትሪኦ ከለካ we are enjoying this moment ነዚ ሞሜንት እዚ enjoy ግበርዎ ምክንያቱ ተኸራ ናቶም ሰሚዕና ኢና
ካዲናቶም ሰሚዕናይና በረቕረቕናቶም ሰሚዕናይና ሎምኻ ኣብያቶም ክንሰማዕ ኣብቂዕና ኣሎ እዚኻ ሻዕብያ ሓንቲ ስጉምትን ቅድሚት ከይተበገሰ ከሎ ዝግበር ዘሎ ኣብያት እዩ and for whatever reason ኣብ ኣስመራ ሽግርን ፍርህን ራዕድን ኣትይሎ ኣሃም ፖለቲከኛታት ናይ ኤርትራ ከምዚ ኮይኖም ዝብሉካ ትሰምዕ እንታይ ስለዘጋጠመዮም ክፈሩ ኣብ ኤርትራ ኣብ ወልድያ ከባቢ ዘሎ ፋኖ ክስዕር ዘይከኣልካስ ናብ ኤርትራ ከይትመፁም ድዮም ፈርዮም man this is craziness ፅላለ ደረቱ ክሓልፍ ከሎ እንታይ ከም ዝመስል ኢና ንርኢ ዘለና ሓንቲ ካብቲ ተብሎም ዘላ ድማ ብፍላይ ኣብዚያ ንሰምዓት ፀናዕና ፋኖ እንታይ ገብሮም ኣሎ መንስማዕ ሽዑ ናብቲ ፅምዶ ገጽና ክንሰግር ኢና የተለያዩ ቀጠናዎች በውጊያ ድል ሲያደርግ አገዛዙ ያቀደውን የእርስ በርስ ግጭት አከሸፈ። የአብይ አህመድ ዙፋን አስጠባቂ ሰራዊት በአፋብኃ የደረሰበትን ጥቃት መቋቋም ሲያቅተው በወገን አሰላለፍና መጠነኛ ውጊያ ብቻ ከመደምሰስ ለመዳን የወረዳ ከተሞችን ጥሎ መሸሽ መጀመሩን አፋብኃ አስታውቋል። ከሰሞኑ በዘመቻ አደማሊ ወይም አባናደው በሚኒሊክ እዝ ከፍተኛ ውርደት የተከናነበው የአብይ አህመድ ሰራዊት በአሳምነው እዝ ተጨማሪ ውርደት ተከናንቦ ከተሞችን ለቆ እየወጣ እንደሆነ ታውቋል። አፋብኃ ደቡብ አማራ ቀጠና አሳምነው እዝ አጼ ዘርዓ እንታይና ንርኢ ዘለና አብይ አህመድ ኩሉ ዓይነት ረሳሕ ገይምስ all the tricks on the book ክጥቀመሎም ከም ዝኽእል ምፍላጥ የድል ኩሉ ረሳሕ ገይም ንኣብነት ዕጡቃት ምልሻ ናይ ኣምሓራ ዝጥቀም ዘሎ ምልሻ ናይ ኣምሓራ አንጻር መን አንጻር ፋኖ ዝኻ እንታይ ዕላማ ንኣምሓራ ንሓትዕዶም ከም ዝናቆቱ ክትገብሮም ልክዕ ከምታ ኣብ ትግራይ ዝገብሮ ዘሎ ፅኒልና ንሪኢና ንተጋሩ TDF ኢሉ ነቶም ድማ ሓራ መሬት ኢሉ ንሓትዕዶም ከባልዖም ኣብ ኣምሓራ ድማ ተመሳሳለ ስልቲ ዝገብር ዘሎ ስለዚ ኩሉ ስትራቴጂ ትብልጽግና ዝበሃል ሰራዊት ናቱ እናሰሓበ ንሓትዕዶም ከናቆቶም እሱ ዕላማ ናቱ ኣብ መወዳእታ ምክንያቱ ናይ ኣምሓራ ናይ ብልጽግና ወይ ከናይቲ መንግስቲ ኣምሓራ ምልሻ ተባሂሉ ምስ አንጻር ፋኖ ንሓትዕዶም ተበይቶም መን ዝስሕቕ መን ዝኽየፍ ኦሮሞን አብይ አሕመድን እዮም ዝኽየፍ ዲኤንድ ናይ ኣምሓራ ሓይሊ ህዝቢ ኣምሓራ ዝበሃል እናተዳኸመ ክኸይድ ኣሎ ልክዕ ከምቲ ትግራይ ተዳኺሙሉ ዘሎ እሱ ስለ ዝኾነ እቲ ጌም ፕላን ናቶም ስለዚ ካብዚ ሓሊፉ ግን ካልእ ጌም ካ ረሳሕ ጌም ሓሲቡሉ እዮም ዝብሉ ዘለዉ ስለዚህ ሁላችንም አይ ቲንክ በያለንበት የመከላከል ስራ እዛ አካባቢ የሚኖረውም ህዝብ የእርስ በርስ ግጭት እንዳይፈጠር እልቂት እንዳይፈጠር መጠንቀቅ ያለበት ይመስለኛል መሳይ ገለታው ሌላው በአብይ አህመድ በኩል በጣም አደገኛ በሆነ ሁኔታ እርምጃ የወሰደው እሱ የሚቆጣጠራቸውና የሚያሰማራቸውን የሸኔ ታጣቂዎችን አሁን በደንብ መሳሪያ ሰጥቷቸው ወደ ቀጠናው እንዳሰማራቸው ነው የተነገረው ምናልባትም የዘር ፍጅት ከተፈጸመም በእነዚህ ኃይሎች መንግስት የለውበትም አይነት አቋም ለመውሰድም ከወዲሁ እንታይ ይሓስባለ እዮም ዝብሉ ዘለዉ መዓልታዊ እከይ ተግባራት ናይ አብን ናይ ስርዓትን ኢኻ ትሰምዕ ግን ደሰንብድ እዩ እጂ ድማ ሸነ ዝበሃሉ ባዕሉ ዘቆሞም ባዕሉ የሰልጥኖም ከም ዘሎ አቢ ስለዚ ናይ ኦሮሞ እጡቅ ጉጅለ ሸነ ዝበሃል ስለ ዘሎ ካልኦት ሸነ ዝዓይነቶም ባዕሉ ኣሰልጢኑ ናብ ክልል ኣምሓራ ንህዝቢ ክሓርሙ ይሰዶም ኣሎ ብኻልእ ዘራርባ ነቲ ኩናት ምስ ፋኖ ገጢሙ ስለ ደዕዎ ዘሎ ንህዝቢ ኦሮሞን ንህዝቢ ኣምሓራን ኣብ ንሓትሕዱ ገይሩ ንሳቶም እቲ ኩናት ኣክን ምስ ብልጽግና ንሰራዊቱን ኣምሓራም ኦሮሞን ንሓትሕዶም ክዋግኡሉ ሲቪል ዎር ንኽገብር እዩ ዝፍትን ዘሎ ስለዚ እዚታት ኩሉ እቲ ረሳሕ ገይምስ ደይመ ደይሉ ናተይ ስራሕ ኢሉ ሒዝዎ ዘሎ ዓለም ከንታይ ትብለላ ኣጆኻ ኣቢ ክንሕግዘካ ኢና ትብሎ ዘላ ዝሕዝን እዩ ንስማዕ ጥራይ ንሕና ነዚ ነገር እዚ ናባኹም ነምፅኦ ኣለና ናብ ትግራይ ከይሰገርና ከለና ሓንቲ ኣብዚያ ለንቀነ ዝወፀት እስከዚያ ስምዑለይ ኤሊ ኣብዚ ጽምዶ ዝኽኣቱ ኣገዳሲ እዩ ምክንያቱ እቲ ፖለቲካ ናይ ኢትዮጵያ ብብሄር ብኸባቢ ዝተወደነ ስለ ዝኾነ ናይ ኦሮሞ ሓይሊ ተደኣ ዘይኣትዩ እዚ ዘሎ ናይ ኣምሓራ ሓይሊ ወይ ከዓ እዚ ዘሎ ጽምዶ ኣብ ክልል ኣምሓራ ተደሪቱ ክተርፍ ስለ ዝኽእል ናይ ኦሮሞ ሓይሊ ኣብኡ ክመፅእ ኣድላይ እዩ ኣብነት ወሎ ካብቲ ናይ ምኒልክ ሃርትላንድ ወይ ከኣቲ ቀንዲ መሬት ናይ ምኒልክ ዝበሃል ስትራቴጂካዊ ቦታ ናይ ኢትዮጵያ እዩ ብምዕራብ ምስ ኣምሓራ ዝራኸብ ብሰሜን ምስ ትግራይ ዝራኸብ ብምብራቕ ምስ ዓፋር ዝራኸብ ብደቡብ ከዓ ደቡብ ምዕራብን ምስ ኦሮሞ ዝራኸብ መሬት ስለ ዝኾነ ወሎ መሓዝ ማለት ፍላይ ተታሒዙ ዘሎ በዓል ጋሸና ገለ ዝበሃል ከባቢታት ወሳኒ ስትራቴጂካዊ ቦታ ናይ ኢትዮጵያ እዩ ተደኻቡ ሰጊርካ
አዲስ አበባ ወጣቱ ስርዓት ብልጽግና ወጣሉ ኸንካ እቶም ናይ ኦሮሞ ሓይልታት ኣብዚ ክሕወሱ ኣገዳሲ ሕጅዛ አብይ አሕመድ ነቲ ጽምዶ ናይ ሰለስተ ሓይልታት ምዃኑ ናይ አምሓራን ናይ ትግራይን ናይ ኤርትራን ኢሉ ጥራሕ ምግላጹ ነቲ ናይ ኦሮሞ ሓይሊ ካብኡ ክንፅል ከም ዘሎ ይዝመስል ከምኡውን ኣብዚ ዝቕፅል ዘሎ ኩነታት እቲ ናይ ኦሮሞ ልዩ ሓይል ዝበሃል ወይ ከዓ ፍሉይ ሓይሊ ናይ ኦሮሞ ኣብቲ ናይ አምሓራ ክልል ብዙሕ ሓይሊ ዝግዕዝ ዘሎ ይውሕዝ እዩ ዘሎ ስለዚ ኣብ መንጎ ኦሮሞን ኣብ መንጎ አምሓራን እውን ሓደ ግንባር ተፈጢሩሎ ኣሎ ማለት እዩ ስለዚ ኦላ ኣብቲ ጽምዶ ክኣቱ ናይ ኦሮሞ ሓይሊ ኣብ ጽምዶ ክኣቱ ወሳኒ ይመስለኒ ተደኣ በቲ ዕላማ ኣብ ኣዲስ ኣበባ ኸይድካ ንኣብይ ኣሕመድ ምእላይ ኮይኑ ከምዛ ንሪኣ ዘለና ዶክተር መብራህቲ ክዛረብ ፀኒሑ very very ጽቡቕ ዝኾነ መግለፂ ጽቡቕ ዝኾነ ትንተና ኢና ንርኢ ዘለና ስለምንታይ ኣብይ ኣሕመድ መህደሚ ክስንቲ ኮይኑ ጽምዶ ክሳዕ ክንደይ ኣሰንቢድዎ ከም ዘሎ ኩልና ንሪኦ ዘለና ኢና ስለዚ እታ ቼስ እታ ጌም ክትመልእ እንድሕር ኮይና ጽቡቕ ጌራ ሸነ ወይ ውትቲ ሸነ ዝበሃል ዘሎ ወይ ኦኤልኤ ዝበሃል ንሱ ኣብ ጽምዶ ክኣቱ ክኽእል ኣለዎ ዳርጋ ብጎቦ እኮ ንሪኦ ኣለና ምክንያቱ በዓል ንኣምን ዘለቀዶ ካልኦት ናይ ኣምሓራ ኣክቲቪስትስ ምስ በዓል ጀዋር ኮይኖም ኣብ ሓደ ፕላትፎርም ክዘራረቡ ንርኢ ኣለና እዚ ኸ እንታይ ዘርእየካ ብደገ ዘሎ ናይ ኦሮሞ ኤሊትን ናይ ኣምሓራ ኤሊትን ብሓደ ይሰርሕ ኣሎ እንኮላይ ምስ ናይ ትግራይ ኤሊት እውን ይራኸቡ ኣለዉ ስለዚ እቲ ጽምዶ ኣብ ባይታ ግን ጽምዶ ምስ ናይ ኤርትራ ፋኖ ምስ ኤርትራ ከም ዘሎ ዘርኢ ምልክታት ኣሎ ዋላ ካብ ወግዕ እንደዘይተረኣየ ኣወል ስዒድ እውን ዘተንብሆ እዩ እንታይ እዮም ዝብሉ ዘለዉ እቲ ዝኽየድ ዘሎ ጽምዶ ኣቢ ኣብ ኦሮሞ ንከይሕባእ ጀዋር ድማ ሓደ ግዜ ንፕረዚደንት ኤርትራ ሽሙ ፀዊዑ ዝተዛረባ እንተሎ ኣብቲ ብዛዕባ ኦሮሞማ ዝብል ኣብ መዓልትና ፅነት ድዩ ኣብ ካልእ ኣብ መዓልትና ፅነት ምስ ተዛረበ ፕረዚደንት ኢሳያስ ጀዋር ንኣቢ መሕብኢ ኣብ ኦሮሞማ ከይትገብሩልና በጃኹም ኣቢ ንኦሮሞ ዝውክል ኣይኮነን ስለዚ ኣብ ኦሮሞ መሕብኢ ትድለይሉ ኢሉ ነይሩ ስለዚ ንሸነ ኣብቲ ጽምዶ እንድሕር ኢቲኻዮም እቲ ዕላማ ንጹር ይኸውን 4 ኪሎ ምዃኑ ንጹር ይኸውን ስለምንታይ እንድሕሪ ኦሮሞ በይኑ ነቲ ሸነ እንድሕር ኣትሪፍካዮ ነቲ ህዝቢ ኦሮሞ ተቃዋሚ ደሎ ምስ ኣቢ ክኸውን ትገብሮ ስለ ዘለካ ንኦሮሞ ብምሉእ ሒዙ ነቲ ኩናት ንኸናውሕ ግዜ ክወስድ ስለ ዝኽእል ኣቢ ቨሪ ብሪልያንት ዝኾነ ኣናሊሲስ ንርኢ ኣለና ፅኒሕልና እውን ክሪኦ ኢና ምክንያቱ እቲ ጽምዶ ሓደ ካብቲ ውይ ዘብሎም ዘሎ ይስምዑ ብዚ ካይደ ጽምዶ ስትፈጥር ፕሪቶሪያ የሚባል ስምምነት የለም በኢትዮጵያ ፖለቲካ ውስጥ በፍጹም ሊገባ የማይገባው ኢሳያስ አፈወርቂ በፍጹም ነገም ከነገ ወዲያ ኢሳያስ መወገድ ነው ያለው ከምስራቅ አፍሪካ ሰላም እንድትሆን ከተፈለገ ኢሳያስ መወገድ ነው ያለበት አይደለም የኢትዮጵያ ፖለቲካ ውስጥ ተደረገ ይሄ ነው እውነቱ መቼም አያርፍልንም መቼም አንዳንዴ በጥልቀት ስታነቡ ትደነግጣላችሁ ያለፉት 6-7 ወራት ይሄ ሻቢያ ኮኔክት ሆነባቸውና ያደረጋቸውን ነገሮች ነው ማጠናው ማነበው ጀብሃን ለማጥፋት እዚ ታጽምዶ ጽቡቅ ጌራ በሪሃትሉ ዘላ and ኣብርሱ ኣትያተያ ከም ቫይረስ ኣትይዎ ኮራፕትድ ኮይኑ ይርሱ ተወዲይኩ ሕጂ ኮን ከም ዝሓጽምዶ ተዛረብ ጽምዶ ስጉምትታት ነዊሕ ምስከደ ዝግበር ነገር የለን ስለዚ ከም ንሪኦ ዘለና እቲ ኩነታት ዳርጋ ናይ ፕሬዚደንት ኢሳያስ ፎቢያ ኣብ ውሽጢ ትግራይ ውሽጢ ኣትዩ ኣሎ ኣብ ውሽጢ ኤሊት ናይ ኣቢ ኣብቲ ካድረታት ናይ ኣቢ ኣብ ውሽጦም ኣትዩ ክብፅብፆም ጀሚሩ ኣሎ ባት ሄይ ዲስ ኢዝ ጌም ኦቨር ዝበሃል እዚ እዩ ተሰሪሑ እቲ ጌም ጽምዶ ኣብ ሚድያ ጠጠው ኢሉ እዩ ምክንያቱ ኣብ ባይታ ሰራውሩ ስለ ዝሰደደ ውፅኢት ናቱ ድማ እቲ ዳይናሚክስ ኣብ ባይታ ንሪኦ ዘለና ጽቡቕ ዝኾነ ውፅኢት የርኢ ኣሎ and the people are enjoying the show ቶም ብማዕድን ንሪኦ ዘለና ሚድያ ነቲ ሾው ኢና ንርኢ ዘለና ምክንያቱ ኤርትራ ሓንቲ ስጉምቲ ከይገበረት ከላ ኣውያትን ዕግርግርናቶም ዳርጋ ከበሮ ዝናቀደና ደሊሎ ክንብል ንኽእል ኢና እስከ ካብኡ ሰጊርና ኣብዚ ንእሽተይ ካንስማዕ ገለ ከዓ መደዓዓሲ ቃላት ረኺቦም ኣለዉ ለችበት ሁኔታ ብንገመግም ይሄ ምን ቅዠታቸውን 45 ቀን ብለው የሚናገሩትን በሌላ መንገድ አንድ ሐሙስም ይሁን ሌላ እያሉ ሚቃዡትንም ይሁን በማናቸውም መንገድ ይሄ በብሶት ምናምን ውስጥ ያሉ ሰዎች ዛሬ ኢትዮጵያ ያለችበት ሁኔታ ዝም ብለን እንገምግመው ምናልባት ያ ቀውስ መጥቶ የቀውሱ የመጨረሻ ጫፍ የደረሰው
የቲፒኤልኤፍ ኃይሎች ታንካቸው መድፋቸው ሁሉን ነገር አንጋግተው ደብረሲና በደረሱበት ወቅት ነበር የዛ ሁሉ መስቀልቀል ጫፍ የምንለው የመጨረሻው ክላይማክስ የሚባለው ላይ ደርሶ ነበር። በቃ ያንን ኢትዮጵያ እየታመመች ከዛ በኋላ እዛ ጋር ስንደርስ የኦርጋኖች ፌለር ገጥሟት አይሲዩ ውስጥ ነበረች ብለን ልንጠራ እንችላለን። እዛ ጋር ስንደርስ የኦርጋኖች ፌለር ገጥሟት አይሲዩ ውስጥ ነበረች ብለን ልንጠራ እንችላለን። የኢንቴንሲቭ ኬር ዩኒት የሚባለው የጽኑ ኢትዮጵያ ከዛ ውስጥ ወጣ ጉንፋን አሟታል። እንታይ ዝብል ዘሎ እዚ ነገራት ሽግርናትና ከቢድ ኣይኮነን ንኽብል ኢሉ እንዲሁ ኢትዮጵያ ትዛዕበየ ዓዘቕቲ መዓስ ኣጋጢሟ ነይሩ ህወሓት ሰራዊት ናይ ትግራይ ማለት እዩ ናብ ኣዲስ ኣበባ ገፁ ኣብ ዝኸደሉ ዝነበረ ግዜ ትዛዕበየ ሽግር ዘጋጠመና ሽዑ ነይሩ ብኻላ ዘራርባ ክንእርሞ ንሻዕብያ ኣእውዮም ሻዕብያ ዘድሓኖም ግዜ ኣብኡ ነይሩ ዝበድህ ዝዓበየ ፀገም ዝነበሮም ይብል ኣሎ። ወል እስኪ ድሓን ብቓላትካ ንወሰዱ ካብኡ ንድሓር እንታይ ኣጋጢሙ ቅድሚኡ ዝነበረ ካልእ ካብኡ ንድሓር እንታይ ኣጋጢሙ ካብኡ ንድሓር እንታይ ኣጋጢሙ ሸነ ኣፀቢቑ ሓይሉ ፋኖ ኣብ ጎንኹም ዝነበረ ኣንጻርኩም ኮይኑ ኣብ ኦሮሞ ደገፍናትኩም ዝነበርኩም ኣንጻርኩም ኮይኑ ህወሓት ተንስኡ ተበራቢሩ ሰራዊቱ ሒዙ ተደላዲሉ ኣሎ እቲ ኣብቲ ኩነታት እዚ ዘድሓነኩም ሻዕብያ ድማ በዓልኩም ብፅጋብኩም ኣንጻርኩም ጌርኩሞ ስለዚ ካብቲ ሽዑ ዝገደደ ሽዑ ካንሰር ኢና ሓሚምና ነርና ሕጂ ድማ ጉንፋዕ ትብል ኣሎ ቀዳይ ካንሰርኩም ኣይሓወየን እቲ ካንሰር ኣብ ዝለዓለ ደረጃ ኣብ ዘለወሉ ጉንፋዕን ረስን ካልእ ኩሎም ሕማማትን ተወሲኽልኩም ኣሎ ተማትረፍታ እዩ ናይ ግዜ ጉዳይ ዳ እምበር እቲ ሞትኩም ምፍንጃርኩም ዘይተርፍ ምዃኑ ዳርጋ ብኩሉ በርሂሉ ኣብ ዝዋን ዝኽንብል ንኽእል ራሱን ችሎ የሚንቀሳቀስ አይደለም። የራሱ የጀርባ አጥንት ኖሮት አያውቅም። ሲመራ የነበረው በግብጽ ነው፣ ሲረዳም የነበረው በግብጽ ነው። ከዛም አነስ ሲል ደግሞ በኤርትራ ነው የሚል ነገር አለና ኢሳት ከግብጽ ጋር እና ከኤርትራ ጋር የነበረው ግንኙነት ምንድን ነው? ፋይናንሻሊ አይዲዮሎጂካሊ ባጭሩ ሉክ እኔ ኢሳት ከማቋቋም አብዛኞቹን ጋዜጠኞች ግብጽ ነው ያልኩ። ኤርትራኖቹ አው ሰጥተዋል። ምንም በረኛ ዳይሬክት እኔ የውጭ ጉዳይ ኃላፊ ነበርኩ እና ድርጅቱ የሚሰራውን ስራ ኦፍ ኮርስ በሚስጥር የምንሰራቸው ሁላችንም የራሳችን ነገሮች አሉ። እኔ የምሰራውን አንዳንዱም አንዳርጋቸው ላያውቅ ይችላል፣ አንዳርጋቸው የሚሰራውን እኔ ላላውቅ እችላለሁ። ቫይስ ቨርሳ የሰጡት ለኢሳት ሰጥተዋል፣ ለድርጅቱ ሰጥተዋል። ይሄ የማንክደው ነገር አንዳርጋቸውንም ልጠይቀው ይችላል። አንተ ከዚህ በፊት አቅርበው ሰፊ ኢንተርቪው አድርገሃል አይደል? ኢትዮጵያ ጠላት የሆኑ ኃይሎች ኢትዮጵያን እንደ ሀገር የሚጠሉ ኃይሎች ካሉ ከማንም ጋር ዲል እናደርጋለን። ያንዴ በቢቢሲ ሃርቶክ ኢንተርቪው ጋር ያ እንታይ ዝብሉ ዘለው ምሻዕብያ ኣይኮነ ብዝኾነ ሓይሊ ኮይና ንፀላኢና ኣብይ ኣሕመድ ንምድካር ፀገም የብልናን ይብሉ ኣለዉ። ምስ ኤርትራ ዲና ክንሰርሕ፣ ምስ ግብፂ ዲና ክንሰርሕ፣ ምስ ስግንጢር ዲና ክንሰርሕ ንኣቢ ምፍንቃል ክሳብ ዝኾነ ዊአር ኢኒት ይብልዎ ኣለዉ። ሻዕብያ ሓጊዝኩም ኣይክብል እዩ። ሻዕብያ حجزهم كل إنسات أبي أحمد نخمس حجز ومنيريا واحد زنبرة سلطان المبقع شعبية بزوج يجيرو تنكي ناتوجن تقوم تلكم عن صار بروباغندا تقبر لهم على هذا الجزية تكون تاتون كتبرها لك أنا بتقرأ نسكر. سلام خمزلو أبي أحمد بربعة عام فتهزي لو مغنى كبيت فرح سلزاته بربعة عام فتات قاعد قلتم سراويت يتسقع له لا بتقرأ بزي بواجه وجن يتسقع له بسقطة وجن لافينار ويتسقع له بمولو بوندر وجن زلو بمولو يتسقع له بعفار ون خبط تفلته يتسقع له طبعا المست تقرأ يزول نافبان عصاني يتوالو مالتي أبزو كلها تاتوزيس كلام تقرأ دمتو يانس لا تحدث ورده لمعات بوبنيوم تحدث ورده زي غيره قال يزولا تهز بخدال له تمنسي خدال ينو خدال يزلو ناي فدرال منغستي وعلى بريتوريا خيف تصم زغورو زلو منقسقات ديسكولاتين خغبرا نيرون ناي حزب تግራይ አካል መኸተ ኾና ነይሩን ዘን ሚዲያታት እዚያትን ማለት አስኢፍ ትግራይ በቃ ኖርማል አብይ ጋገርተም ኮ የጸጋል ካለ በቃ ሁሉ ዙሪያ ማለት ኮማ አይነት ነገራት ይዘለና መቸም ናይ ትግራይ ጉዳይ ኣብ ቀረባ ንዝከታተሎ ዘሎ ሰብ ንምግላጽ ዝኣክል ኣብ ማሕበራዊ መራኸብታቱ ኣቢሉ ናይ ደገፍ ፕሮፓጋንዳ ንሕወሓት ኣርኢሎም እቲ ተጀሚሩ ዘሎ ንዓቢ ሰራዊት ሕቶ ደሞዝን ጥቕማጥቕምን ኮይኑ ትማሊ ዶክተር ደብረጽዮንን ፕሬዚዳንት ታደሰን መልሲ ሂቦምሉ እዮም እትብል ፍልፍል ፕሮፓጋንዳ ህግደፍ እቲ ምውዕዋዕ
ሰራዊት ትግራይ ናይ ሓደ ውድብ ኣይኮናን ናይ ህዝቢ ትግራይና ኢሉ በቲ ኣጋጢም ዘሎ ሰላማዊ ሰልፍን መንገድታት ምዕፃውን ንቐንዲ ወተሃደራውያን መራሕቲ መሓዝን ስጉምቲ ሰራዊት ትግራይ ኣብ ከቢድ ጸቕጢ ዝርከብ ፕሬዚዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ድሕሪ ናይ 24 ሰዓታት ስቕታ መብርሂ ሂብሎም ብጽሕፈት ፕሬዚዳንት ኣማቲ ግብረ መልሲ ተዋሂብሎም ከም ንሪኦ ዘለና ኩነታት ናይ ትግራይ ካብ ግዜ ናብ ግዜ ኣሻቃሊ እናኾነ ይኸይድ ከም ዘሎ ኢና ንርኢ ምናልባት እዚ በቲ ኣብ ጎደናታት ናይ ትግራይ ዘጋጥም ዘሎ በቶም ብርሃነ ብዛዕባ እዚ መብርሂ ብነይሩ ፅኒሕና ንሪኦ ኢና ግን ቅድሚኡ እቲ ኩነታት ናበይ ገፁ ይኸይድ ከም ዘሎ ንምፍላጥ ዝኣክል I think it's ኢትዮጵያውያን ተጋሩሲ ዓብ ብደው ይፅበዮም ከም ዘሎ በዚ ኢኻ ትፈልጥ ኣብዚ ትግራይ ኮይኑ ሙዓለየ ክናፍቕ ንዱ ኣደይ ማዕለይ ትግራይ ኮይኑ ሙዓለየ ክናፍቕ ንዱ ኣደይ ማዕለይ ትግራይ ኮይኑ ሙዓለየ ክናፍቕ ንዱ ኣደይ ማዕለይ እዚ ትሪእዎ ዘለኹም እቲ ሓራ መሬት ተባሂሉ ዝኸደ ሰራዊት እዩ ኣብይ ኣሕመድ ዘብልዖን ደስትዮን ብደሞዝ ገይሩ ዝጅንጅኖ ዘሎ እንታይ ንክገብር ኩናት ሓድሕድ ናይ ትግራይ ንምግባር ንተጋሩ ንሓድሕዶም ንምውጋእ ንኣምሓራ እንታይ ገብሮም ኣሎ ንፋኖ ኢልና ብምልሻታት ተባሂሉ ኣብቲ ዓዲ ዝስልጡን ኣምሓሩ ንኣምሓሩ ከም ዝዋግኡ ይገብሮም ኣሎ ኣብ ኦሮሞ ፍሉይ ሓይሊ ናይ ኦሮሞ ምስ ሸነ ይዋጋእ ኣሎ ናብ ትግራይ ድማ ናብዚያ ነጥብዚያ ንምኻድ ኢና ንሪኦ ዘለና እዚ ሰራዊት እዚ ንነዊሕ እዋን ድራማ ገይሩ ብዙሕ ውፅኢት ከምፅኣሉ ስለዘይከኣለ ብዙሓት ድማ ስለተመለሱ እውን እንታይ ገብራላ ውሽጢ ዓዲ ኣትዩ ድማ ነቲ ፀገማት ናይ ፖለቲካ ውሽጦም ኣትዩ ክገብረሎም ይፍትን ከም ዘሎ ስለዚ ትምክሕታ የድልዮን እዩ ኣብ ኢትዮጵያ በፂሓቶ ዘላ ሽግር ኣዝዩ ኣዝዩ ከቢድ እዩ ከምዚ ዓይነት ነገራት ካብ ዘይንርኢ ንሕና ብኤርትራሲ this is a story ንዓና ዛንታይ እዚ በቲ ሓደ ዕጡቕ ጉጅለ ብዞባ ዓንሰባ ሓደ ዕጡቕ ጉጅለ ብዞባ ጋሽ ባርካ ሜቢ ኣብ 66 ክፍልታት ክበሃል ከሎ ዝነበረ ታሪክ ይመስል እዚ ያ ነቲ ኩሉ ንሕና ዝዘየብናይ ዓቐበት ሓንቲ ዘረባላ ናይ ጀነራል ስብሓት ፍሬ እንታይ ትብል ንሕና ናብ ወጋሕታ ገፅና ኩሉ ፀገምና ታለይቲ ናብ ወጋሕታ ቀሪብና ኣለና ክብሉ ከሎ ሳቶም ግን ለይቶም ሕጂ ኣትመፅእ ዘላ እዩ ፀለግልግ ናቶም ሕጂ ይመፅእ ኣሎ እቲ ለይቲ እቲ ደልሃመት ናይ ኩሉ መንከራና ብሕጂ ክመፅኦም ኢሉ ተዛሪቡ ነይሩ ንዓቲ መስል ዘረባ ነይራ ትኽክል ትፈልጥዋ ኣብ ፅሑፍ ግበርዋ ድሓን ነቲ ኩነታት ዝፈልጥዎ እስከ ንስማዕ እንታይ ይብሉ ኣለዎ ብዚ ኣብታ ናይ ሎም መዓልቲ ናይ ተጋደልቲ ናይ መቐለ ሰልፊ ኣጀንዳ ኮይና ስለ ዝወዓለት ካብ ዝተፈላለዩ ከባቢታት ካብ ውሽጥን ካብ ደገን ቁሩብ እንታይ እዩ እስኪ መብራህበና ገለ ዝብል ሕቶታት ስለ ዝመፀ ንኦ መልኪተ መብርህ ንምሃብ እየ ናባኹም መፅእ ብሓፈሻ ሎም መዓልቲ ተጋደልቲ ከባቢ 150 ዝኾኑ ተጋደልቲ ናይ መሃያ ሕሉፍ መሃያ ይከፈለና ዝብል ሕጋዊ ሕቶ ሓቲቶም ኣለዉ እቲ ሕቶ ግቡእን ትኽክለኛን እዩ ትሕቶኦም ግቡእ ስለ ዝኾነ ሕዚ ፕሬዚደንት ግዜያዊ ምምሕዳር ትግራይ ታደሰ ወረደ ኣኪቦም ኣለዋ ሓወልቲ ሰማዕታት ኣብዚ ሕዚ ሰዓት ውሳነ እንታይ ከም ዝኸውን ያው ክንሰምዖ ኢና በውን እቶም ኣባላት ሰራዊት ብዓብይ ጭብጨባ እዮም ተቐቢሎምዎም ሕቶ ሰራዊት ቁኑዕ ብምንባሩ ንሕቶኦም ዝፈትሕ ኣካል ተረኺቡ ሕቶኦም መሊስዎ ጉጅለ ክድዓት ኣብ ማሕበራዊ መራኸብታት ክነጥሩ ሞዓሎም ዘስሕቅ ኮይኑ እሞ የለን ዝብል መልሲ እዩ ተዋሂቦም ሰራዊትና በስርሑ ተመሊሱ እዩ ብምባል ንህፃን 4 ኪሎ ፀብፃብ ጥራይ ይግበሩ ብምባል ሻዕብያ ኣብቲ ጉዳይ ብግልፂ ምትእትታው የመልክት 4 ኪሎ ብኩነታት ብሓፈሻ ንሪኦ ዘለና እቲ ኩነታት እንታይ ድመስል ዘሎ ምክንያቱ ብ4 ኪሎ ዝወፅእ ዘሎ ሓበሬታ እንታይ ዝብል እንተሪኢኹም ኣብዚ ቦግ ኣቢሎም ዝገበርዎ እዩ ናይ ግብፂ ኣምባሳደር ካብ ኤርትራ ሰሊኹም ምስ ህወሓት ከም ዝተራኸበ ዝብል ፅሑፍ ኢኹም ዝብል ጎስጓስ እዮም ዘዝሩ ዘለው እዚ what is Egypt's ambassador doing in Mekelle Tigray region Ethiopia the Egyptian ambassador was seen engaging with senior TPLF officials including Fatle Work Abiy Ben Zatoi unauthorized and illegal under the Ethiopian constitution which mandates እዚኣ ቪድዮ እዚኣ ኮለልዮም ዘብልዋ ዘለው ወላ ሓንቲ ኣባይታ ዘሎ ድያለ ናይ ግብፂ ኣምባሳደር ኣብ ኢትዮጵያ ዘሎ ድዩ ናብ መቐለ ኸይዱ ምስ በዓል ፈትለ ወርቂ ምስ ህወሓት ተራኺቡ ዝብል ዘረባ እዚኣ ቪድዮ የዝርዋ ኣለዎ ግን ካብ ብልፅግና ካድረታት ናቶም እንትርፋ ሓሶት ሓቂ ስለዘይሰማዕና ሓቂ እንተኮይኑ ኢና ንግረም ሓሶት እንተኮይኑ ቢዝነስ as usual ኢና ንሰግሮ ማለት እዩ ስለዚ ኩነታት ናይ ኢትዮጵያ ኩነታት ምናልባት ናይ መወዳእታ በዛ ብርሃነ ዝበላ ክንውዳእ ትግራይ ይሁን
ላዕሎት ወታደራዊ ኣዘዝቲ እዚ ነገር እዚ ሲሪየስሊ ሪኦም ፍታሕ ክገብሩ ኣለዎም ብህፁፅ ምክንያቱ ሕዚ ናበይና ንኸይድ ዘለና ዝብል ኣብ ትግራይ ዘለና ኩላትና ንፈልጦ ጉዳይ ስለ ዝኾነ ማለት እዩ ኣብ ዝቕፅሉ ክልተ ሰሙን ሓድሽ ነገር ክህሊ ኢለ ስለልፅበ ማለት እዩ ሓፈሻዊ ናይ ፖለቲካ ወይ ኩነታት ናይ ሃገር ናይ ኢትዮጵያ ናይ ቀርኒ ኣፍሪካ ሓድሽ ኩነታት ክፍጠር ይኽእል እዩ ዝቕፅሉ ክልተ ሰሙናት ወይ ከዓ መወዳእታ ሰሙን ወርሒ ጥቅምቲ ሓድሽ ነገር ክህሊ ኢለ ልፅበ ኣብ ግጃዊ ምሕዳር ትግራይ ይኹን ወል እንታይ እዩ ሓድሽ ኣይንፈልጥና ብርሃነ ግን ነቲ ኩነታት ብቀረባ ዝከታተሎ ዘሎ እዩ ወይት ኤንድ ሲ ዘይኮነ በቲኦም ካልእ ዓይነት ኩናት ድማ ተፈኒዩሎ ይበሃል ኣሎ ንእሽተይ ክንሰምዕ ድራማ ናይ ካብ ፖለቲካ ናብ ድራማ ዝተቐየረ ኩነታት በቲኦም ኮራኹሩ ገይሩ ተዛሪቡሎ ማለት እዩ ኦፍ ኮርስ ኣብ ናቱ ቻነል ባዕሉ ሓውና ሰልጠነ ባዕሉ ነዚ ቃልሲ ይጠቕሞ ዶ ይመስለኩም ክብል እዩ ኣቢሉ ብዙሕ ኣብ ሰለስተ ሰነ ዝነበረና መደብ ማለት እዩ እቲ ዓዶ ክዶ ልቆታ ጥሕሚሎ ገለ ሃለውሎ ብዙሕ ዝምጠነ ትግርኛ ኮይኑ ማለት እዩ ሰልጠነ በዓል እሩም መልሓስ በዓል እዱብ መልሓስ ማለት እዩ እንዲ ዝበሃል ዘሎ መሕልፎ ተራኾንካስ ሎጎናትካ ዘይቀየርካ ሰቢኻ ሎጎ ክትቅይር ዘይትኽእል ሰቢኻ ሰብ እንድሕር ዘይሰሪሕሉ ታብኔል ክሰርሕ ዘይክእል እዩ ትብላዕሊ ዝግበር ትገብሮ እሱ ክሰርሕ ዘይክእል እዩ ሰልጠነ ክሳብቲ ማለት ማሊ ታምኔል ናቱ ናይ ጀማሪ ናይ ኣማተር ዩቲበር በቃ ስቕ ኢሉ ጥቅዕ ወላ ኣርእስቲ ከመይ ይፅሓፍ ፅሑፍ ከመይ ይፅሓፍ ስእሊ ከመይ ይግበር ገለ ኣብዚአን ዝተወሰና 3-4 ዋርሕ ግዲ ሓደ ዝሕግዞ ሰብ ረኺቡ ናይ ፕሮፌሽናል ታምኔል ይሰርሕ ኣሎ እምበር ዩቲብ ይሮስ ተቃላሳይ ደፋር ገለ ክኸውን ይኽእል እዩ እንታይ ኢና ንርኢ ዘለና እዚኣ ኩላ ጉጅለ ብዙሕ ግዜ ተዛሪብና እንዲና ናይ ተልመደን ምንባሩ ኣብ ንሓትሕትካ መብላዕ ሓደ ንፁር ዕላማ ዘይብሉ ኩሉ ግዜ ኣብ መወዳእታ ሓያል መንገዲ ከይዱ ንሓትሕቱ ክበልዕ ምዃኑ ፍሉጥ እዩ ምክንያቱ መትከላት ናይቲ ቃልሲ ዝበሃል ወይ እውን ኣብ ኤርትራ እንታይ ራእይ ናትካ እንታይ ኢኻ ትደሊ ኣብ ራእይ ናይ ኤርትራ ትበሃል ባንዴራ ዘይትቕበል ህዝባ ዘይትቕበል ሓድነታ ዘይትቕበል ኣብ ብዙሕ ነገር ዘይተሰማማዕካ ፖለቲካ ክትሰርሕ ይትኽእል ኢኻ ፖለቲካ ልክዕ ከም ገዛ እዩ መሰረት የድልዮ ኣብ ምንታይ ዝተሰረተ እዩ ኣብ ሑፃ ዝተሰረተ ወይ እውን ኣብ ሰማይ ዝተሰረተ ገዛ እንድሕር ኣለካ ኮይኑ ናይ ግዜኡ ሕቶ እዩ ንፋስ ብርትዕ ምስ በለ ንፋስ እውን የድልዮን ግዜ ወሲዱ ኣነ እውን ክብል ኢኻ ትርዮ ኤርትራ ኢዝ ብለስድ ካንትሪ ኤርትራ ዝተመረቐት ሃገር እያ ዝበሃል እንታይ እዩ እቶም ፀላእታ ኩሉ ግዜ ንህዝቢ ኤርትራ ሓድነቱ ከም ዝሕይል ዝገብሩ እዮም እንተስ ብፍላጥ እንተስ ብዕሽነት እንተስ ብዝተፈላለዩ ወላ ኣብ ዝገብሮ ዘሎ እኮ የለኩም ኤቭሪቲንግ ንኤርትራ ነቲ ኤርትራውነት ከም ዝሕይል ዝገብር እዩ እዚ ድማ እዩ ሓደ ካብቲ ነዚ ሃገር እዚኣ ዋላ ኣሜሪካን ቻይናን ብፍሉይ እንተደይደገፍዋ ኣምላኽ ይድግፋ እዩ ዘብለካ በዚ እዩ ኩሉ ግዜ ትርኢ ፀላእታ ኣብ ቅድሚያ ክወድቁ ኢኻ ትርኢ ንኣብነት ኣብዪ ኣሕመድ ኤርትራ ከይተኮሰት ከላ እንታይ ክኸውን ኣሎ ንሪኦ ኣለና ስለዚ ኢን ጀነራል ናይ ብሓቂ ዘገርም ኩነታት እዩ ምናልባት ነቲ ኩነታት ኣብ መድረኹ ክግለፅ ይኽእል ኸውን ግን ብሓን ግዜኡ በዚ ጌርና ንሕለፎ መን እዩ ክፀባፀብ ትፀባፀብ ትኾንካ ግን መን እዩ ክትፀባፀቦ ሓንቲ ተፀባፀብ እንዶ እስኻ ኣነ ከምዚ ኢለሲ ሃገራዊ ኣገልግሎት ነዊሕኒ ክንዲዚ ዓመታት ገይረ እንደበለኒ ሕራይ ፅቡቅ ኣብዚኣ ብዙሕ ሰብ ዝፈትዋ وحدنا قوينا دق عسران دق سبعان ትጎየሉ ትዕንድረሉ ትሰርሓሉ ዕድሜኻ ኩሉ ሙሉ ንሃገር ትገብሮ ማለት ሃገር ምስ ፈለጥካስ ነብስኻ ትርስዕ ሃገር ምስ ፈለጥካ ነብስኻ ዘይምፍላጥ ትመርፅ ንሳ ውፃዕ መዓት እስኻ ድጎየኻላ እስኻ ድወደቕካላ እስኻ ዕድሜኻ ዝሃብካላ እስኻ ኩሉ ነገር ዝገበርካላ እናሃለኻ عبيت أنت تهون من الفيز معاد نذكر السرعات أنا كون زبلزي ويسخاي كونكا كل تبزع عد زولو نزا هاجر واجا زغفل قرمز خونه من أساسي أسيز بلا كارلو نتبع سرعات عمرتات عدلات إن حتتنا بزي لبي قد خويناتنا بترك تأذين وازه عشان بايدو زأكل دمز فساسا هاجر سيب لك اللهم مسترح حدا ترى الغنط أنق علي دورو عنك كذا أتخيل خيران كتفرسو كمان نقادي
كم نريو زلنا هبتم تولدي حفاي زبحال عبقت عماي مخانين عن رزلنا بزيك العالم أبزك 4 عمتات زرعناين كاب زرعناين فليات سرحت زقت أمي زدرس مخانين عن رزلنا تخليت كليبون أبزيا رخيبا نيري توم بهاجر زحسون بهاجر زي حسون نقولون سواسي انت يفلي نزع من كاي مرعين أمون قلنا تريوم إمان زلو فللي حدري نعاخن تايو إذا عدا إذا خفل الحركوين قاع عد ما ملو مالت أبزح قراريش أم سلدم تواتا فيديو بتخكل كنريو أي كالنا لنا أنت لي تجاجي عبارات دي أفجلك تمسيح كامين سون زبلي كندرو بايرال كوينات ملقتنا تنريو لنا بحكي powerful حيل زلوا أبجد مترايدي كونت تزربا إمكاننا البوليتيكا زلوا مرداتنا البوليتيكا نتسفح زخونين عن رزلنا من أنت مقارنة أبز سميكم كم سمعكم كي تقصروا أنا بتاع ملقت مسمسة زيادة أبوك سم واصل الزلي I'm looking forward to this message كم جعينت بالحبز اللو ملقت دماء دسب لنا ريزم فلسفنا زنت أبارغن نمتعي بروه تسفا زهبن تقباري نيرو عبشحن شعتميتن سلاساتات اسمرا بقرص إنا فاريت مهنات نتي بوليتيكاون وتهدراون حيلوم زري ملكتي نيرو سالساي تقباراون أكبابياون مخنيات اتندفي مستنايتهن أقول ذا فيديو دي سينما سمريا زلا ني فيات هاليرو أمتازا تاريخنا تا زغلس فيديو man it's amazing للخل دما كميز بدنا وورلد هيريتيج انصاتاتي زلا بيرترا توريزم نا يرترا عبي بوتنشال زلويو كم نريو زلنا ناشت صغناتات تراي زليو زلو يونسكو زلو خاب نفس وقف نزخرو خلو خراغه من دي زدفعن نغن بعلم فلط دحن لو مخير غمكو كحلفيه مغنياتو ازي زمسلنا عالمنا ورشاتات كساب زودق ديوم صبيو زلو يس برغس كساب زودق يوم صبيو زلو ناتي مردتاقمي كومن حاسب زغبرن كنتات الله بحفشا امبر كم زناراها خلخا كم درجه خلو بزعبا ورشا زحسب قال نجر مغبر نيرو جمرغت ايرترا سنا نخيسا قال نجر كغبرالوا از تاريخاو هنصاتات يست منقس بزكالته تخلاقين يعيزوا له حساب حجي but we have to do something زي نبز بلصه مع كن صحبتنا افريقيا كون كم زخلجن روي زخونه تاريخ لنا اسمرا تزبقت كتما اب حمساتات يعني راب افريقيا تزبقت كتما اسمرا يعني را قربت اللي سرح تسرينا دما نتريكورد كملو سخم نخل زر ملكتات الله توريزم تسسينو دما اتمنقدي قليل كوني خلنا بلنا لو معرف ساب زخنو دينا بليز لايك جبورو شير جبورو حجزوا نزي channel دقيقنا نبلوكم علينا نعود تغييركم دما نحن دما زك علينا نعاهم زمتن كنقبرينا نايلو مار سبز خدي بزي حاجه تفكوا لو من كمالين روادينا عقبين قادين تمالين لو من تمالين روادينا عقبين قادين ابزناتنا بطري ابزناتنا منبار دهر حساب نفسار بقرينا التكبار